ሰላም ሰላም፣ እንቋዕ ናብ መደብና ብደሓን መጻኹም። ሎማዓንቲ ከዳልዎ ወሲነ ዘለኹ መደብ ብዛዕባ ትምህርቲ ቋንቋ ጀርመን ምስ ፕሮሰስ ዝተተሓሓዘ ሓደ ሓደ መደባት፣ ከምኡ ድማ እቲ ናይ ፈተና ናይ ቋንቋ ጀርመን ዘጠቓልል እዩ ክኸውን ማለት እዩ። ኣብዚ መደብ እዚ ኩሉ ሕቶታትኩም ክንምልሶ ክንፍትን ኢና። ድሕር ደኣኒ እቲ ግዜ ተኣኻኺሉ ዝከኣል እንድሕር ደኣ ኮይኑ፣ ከምኡ እንድሕር ኮይኑ ከኣኒ ነቶም ኣገዳሲ ዝኾነ ሕቶታት ዘለኩም ሰባት ርእሱ ዝኸኣለ ናይ ተኣሽሙ መደብ ክንገብር ኢና ማለት እዩ። ናይ ሕቶን መልስን መደብ ክንገብር ኢና። ቀንዲ ግን ኣብዚኣ እቲኣ ቋንቋ ጀርመን ኣብ ውሽጢ 2 ሰዓት ነቲ ዝመሃር ዘሎ፣ ከምኡ ከዓ ነቲ ብሕጂ ክመሃር ዝደሊ እቲ ቋንቋ ብፍላይ ኣብ ጥርናፈ ስድራ ቤት ዘተኮረ ክኸውን እዩ። እንታይ እዩ ዝመስል፣ ከመይ እዩ፣ ከቢድ ድዩ፣ ቀሊል ድዩ፣ እንታይ እዩ እቲ ፈተና፣ እንታይ እዩ ገለ መልታት ማለት እዩ። ፕላስ እቲ ንቆጸራ ምሓዝ ዝምልከት ኣብ ኤምባሲ ኢንተርቪው ብብዝሒ ሰብ ዝሽገረሉ ዘሎ ምኽንያት ኣብ ሰዓት እዚ ማለት እዩ። እቲ ቆጸራ እንታይ እዩ፣ ከመይ ጌርካ ከም ትሕዞ ገለ ክንርኢ ኢና። ምስኡ ዝተተሓሓዘ ከዓ ንሓደ ሓደ ማተርያል ክንገድፍ ኢና ማለት እዩ። ሕቶኹም ኣብዚ ናይ ቻት ቦክስ ብመልክዕ ተኣሽሙ ከተቕርቦ ትኽእሉ ኢኹም፣ ብመልክዕ ኮመንት። ኣብ መወዳእታ ከዓ ሓቢርና ክንሪኦ ኢና ማለት እዩ፣ እቲ መልስታት ንዕኡ ድኸውን ማለት እዩ። ንዝኾነ ተመሳሳሊ ሓሳባት ከዓኒ ብሓፈሻዊ ክንሪኦ ኢና ማለት እዩ። እቲ ካልእ ኣርእስታት ኣብ መንጎ መንጎ ዝመጽእ ኔትወርክ ክራክ ክገብር ይኽእል እዩ፣ ከቋርጽ ይኽእል እዩ። ኣብ መስመር ንጽናሕ ወይ ከዓ ንቕድሚት ስሕብ ኣቢልና ቸክ ንግበሮ። ሰናይ ናይ ምክትታል ግዜ ምነየልኩም ማለት እዩ። መጀመርያ ቋንቋ ጀርመን እንታይ እዩ? ሓደ ካብቶም ኣዝዮም ዓበይትን ወይ ሰፋሕትን ዝኾኑ ቋንቋታት ናይ ዓለምና እዩ። ከምኡ ክኸውን ዝገብሮ ነገር ከዓኒ እቲ ንጹርነት ናቱ እዩ ማለት እዩ። ቋንቋ ጀርመን ኣዝዩ ንጹር ቋንቋ እዩ። እዚ እዩ ከዓኒ እቲ ኣብቲ ሓያል ቋንቋ ዝገብሮ ማለት እዩ። እቲኦም ትፈልጥዎ ጸገም የብሉ፣ ነቶም ዘይትፈልጥዎ ግን ኣብ ቋንቋ ጀርመን ዝተፈላለዩ ዓይነት ቃላት ኣለውና። እሶም ከዓኒ ነቲ ሙሉእ ሓሳብ ንክቐውም ዝገብሩ ማለት እዩ። ኩሉ ግዜ ንሕና ብኖመን ኢልና ንጅምር። ሓደ ካብቶም ዓይነት ቃላት ናይ ቋንቋ ጀርመን እዩ። ኖመን ማለት ስም ማለት እዩ። ናይ ምንታይ ስም ንዝብል ሕቶ ከዓኒ ናይ ህይወታውያን ዘይህይወታውያንን ስም ማለት እዩ። ብዙሕ ነገራት ክንጠቅስ ንኽእል ኢና። ህይወታውያን ኢልና ወይ ከዓ ዘይህይወታውያን ኢልና ሓደ ሓደ ካብኣቶም ንኣብነት ኣብዚኣ ክንሪኣ ምእንታን ንዓኹም ድሓር ንሜሞራይዝ ክትጠቕመኩም። ንኣብነት ሽመይ ኣነ ኣሚር ወይ ከዓኒ ኣብርሃም፣ ኦኬ፣ ወይ ከዓኒ ኤርትራ፣ ናይ ሃገራት ኣሽማት፣ ናይ ሰባት ኣሽማት ማለት እዩ። ወይ ከዓኒ ሜንሽ፣ ሰብ ንባዕሉ፣ ወይ ከዓኒ ሁንድ፣ ከልቢ፣ ወይ ከዓኒ ባስቲ፣ ሽም ናይ ከልቢ እዩ። ወይ ከዓኒ ቲሽ፣ ጠረጴዛ ማለት እዩ። ወይ ከዓኒ ሄንዲ፣ ሄንዲ ማለት ከ እንታይ ማለት እዩ? ነቶም ዘይትፈልጥዎ ሞባይል ማለት እዩ። እቶም ተምሃሮ ናትና እኮ ሞባይል ስለ ዝጥቀሙ ኩሎም ጽቡቕ ገይሮም ይፈልጡ እዮም። ሕጂ ሕራይ ኣብዚ ንምንታይ ኢና እዚ ምስ ኣስማት ኣምጺናዮ ዘለና? መጀመርያ ኣብ ቋንቋ ጀርመን ኣስማት ብዓቢኦም ዝጸሓፉ፣ ብኸምኡ ከኣ ካፒታል ሌተር ገይረ ጀሚረዮም ዘለኹ ማለት እዩ። ብድሕሪኡ እቲ ሽም ከኣኒ ኩሉ ግዜ ኦብጀክት እዩ፣ ምስኡ ዝተተሓሓዘ ነገር ኣለዎ ማለት እዩ። ንሱ ኸኣ እንታይ ንብሎ ንሕና? ኣርቲክል ንብሎ ማለት እዩ። ኦኬ፣ እቲ ካልኣይ ትምህርቲ እንታይ ይኸውን? ኣርቲክል ማለት እዩ። ኣብዚኣ ምስኡ ኣቕርብ ክነብሎ ኢና። ኣርቲክል፣ እዚኦም ኣርቲክል ከ እንታይ እዮም? እዚኦም ኣርቲክል ከኣኒ ኣመልከቲ ስም ኮይኖም ኣብ ቋንቋ ጀርመን ክልተ፣ ኣብ ቋንቋ ትግርኛ ክልተ ኣርቲክል ኣለውና፣ ኣብ ቋንቋ ጀርመን ከኣኒ ሰለስተ ኣለውና። ዴር፣ ዲ፣ ዳስ። ንኣብነት ኣብዚ ኣሚር ዝብል ሽም ድሕር ርኢና ወይ ኣብርሃለ ናይ ደቂ ተባዕትዮ ስም እዩ። ዴር ኣሚር ወይ ዴር ኣብርሃለ ይበሃሉ። ኤሪትሪያ ሽም ናይ ሃገር እዩ፣ ኣርቲክል የብሉን። ሜንሽ፣ ዴር ሜንሽ ሰብ፣ der ወይ ከዓ ተባዕታዊ ጾታ ኣርቲክል ወስድ፣ Hund፣ der Hund ተባዕታዊ ኣርቲክል ጾታ ወስድ፣ ባስቲ ተባዕታይ ኣርቲክል ጾታ ወስድ፣ Tisch፣ der Tisch፣ Handy፣ das Handy ከዓ ናይ ኖይትራል ይወስድ ማለት እዩ። ዕሙቕ ኢልና ክንርኢ ኢና ዳሕራይ። እዚኦም der፣ die፣ das bestimmte ወይ ከዓ ውሱናት ኣርቲክል እዮም። Unbestimmte ኣርቲክል ዝበሃሉ ከዓ ኣለዉ። Ein፣ eine፣ ein እዚኦም ናቶም እዮም ልክዕ። ንኣብነት ኣብዚ ሓደ ሓደ ሰብ ምድንጋራት ይፈጥረሉ እዩ። እንታይ እዩ እቲ bestimmte unbestimmte ኣርቲክል? ንሱ ከዓኒ ከም ትምህርቲ ኣብ ክላስ ግዴታ ኢና ንመሃሮ። ኣብነት ከምጽእ እየ። ሓደ ሰብ ብዛዕባ ሓደ ፍሉጥ ነገር ክዛረብ እንከሎ፣ ንኣብነት ኣብ ሓደ ቦታ ኮፍ ኢልካ እንከለኻስ ኣጋጣሚ ክልተ ሰብ ትዕልል ጸኒሕካ እሞኒ እቲ ሓደ ይኸይድ ምሳኻ ዘሎ። ሕጂ ኣጋጣሚ ንሱ ምስ ከደ ሰብ ይመጽእ ማለት እዩ። ኩስቶ ደኣ ኣበይ ኣሎ ኢሉ ይሓተካ ነቲ ዝኸደ ሰብ ምሳኻ ዝጸንሐ ማለት እዩ። ሽንቲ ቤት ከይዱ ኣሎ ትብሎ። ኦኬ፣ ድሓር ሕራይ ክምለስ ኢሉ ገዲፍካ ይኸይድ እሞ እቲ ምሳኻ ኮፍ ኢሉ ሻሂ ዝሰቲ ዝነበረ ሰብ ምስ ተመለሰ፣ ኣበይ ደኣ ኣሎ እቲ፣ ኣበይ ደኣ ጸኒሕካ ትብሎ፣ ሽንቲ ቤት ትብለካ። ኦኬ፣ እሞ ሰብ መጺኡ ጸኒሑ መን እንዴ? ሓደ ሰብኣይ እዩ። ሕጂ እቲ ሓደ ሰብኣይ እቲ መጺኡ ዝሓተተሉ ሰብ መን ምዃኑ ንስኻ ኣይፈለጥካዮን ዘለኻ፣ ሓደ ሰብኣይ ኢልካ ትዛረበሉ ማለት እዩ። ሕጂ ከመይ ይመስል ገለ ኢሉ ምስ ሓተተካ መግለጺ ትገብረሉ ነቲ ሰብ፣ ከምዚ ዝበለ ከምዚ ዝበለ፣ ኣሃ ንሱ ደኣ ዋና ናይዚ ቤት መግቢ እዩ ትብሎ። For example፣ ja፣ Beispiel፣ እዚ ዋና ናይዚ ገዛ እዩ ትብሎ ይብለካ፣ ፈሊጥካዮ ኣለኻ ማለት እዩ። ሽዕኡ ተመሊሱ እንደገና ክሓተካ እንከሎ፣ ካልኣይ ግዜ መጺኡ እንድሕር ደኣኒ መን መጺኡ ነይሩ ኢሉ ሓቲትካ፣ እቲ ዋና ገዛ ኢልካ እቲ ሓደ ሰብኣይ ዝነበረ ወይ ከዓ ሓደ ሰብ ዝነበረ እቲ ዋና ገዛ ወይ ከዓ እቲ ዓንተቦ መጺኡ ዝነበረ ሰብ ኢልካ ነቲ መግለጺኡ ክልቴኹም ትፈልጥዎ ነገር ስለ ዝኾነ ብፍሉጥ ኣርቲክል ጌርካ፣ bestimmte ዝኾነ ኣርቲክል ጌርካ ነቲ ሰብ ትጠቕሶ ማለት ወይ ከዓ ነቲ ስም ትጠቕሶ። እንድሕር ደኣኒ ዘይፍሉጥ ኮይኑ ከዓኒ ሓደ ወይ ሓንቲ ትጥቀም። እዚ ኣብ ቋንቋ ጀርመን ብብዝሒ እዩ ዝመጽእ፣ በይኑ ትርጉም የብሉን ማለት እዩ። ኩሉ ግዜ ምስ ሓደ ስም ተሓጊዙ እዩ ዝመጽእ። ኣብ A 2 ኣርቲክል ከሎ ዴሞንስትራቲቭ ኣርቲክል ኮይኑ ይመጽእ። ኣብ Nebensatz ኣብ እቲኦም A 1 ዘለኹም ወይ ከዓ B 1 ገለ ብ A 2 B 1 ትፈልጥዎ ትኾኑ ኢኹም። ግን ሓፈሻዊ ኩሉ ግዜ በይኑ ርእሱ ዝኸኣለ ትርጉም የብሉን ማለት እዩ። ድሕሪ ኣርቲክል ንሕና መን ክንርኢ ኢና? ከምቲ ኩሉ ግዜ ትፈልጥዎ፣ እቶም ተኣሽሙ እቶም ተምሃሮ ናትና ማለት እዩ። ናብ ፕሮኖመን ኢና ንኣቱ። እዚኣ ፕሮኖመን በዚ ከውርዳ እየ። ፕሮኖመን፣ እዚ ፕሮኖመን እንታይ እዩ? ሶሪ፣ ኦኬ። ፕሮኖመን ክንዲ ስም ማለት እዩ። ክልተ ዓይነት ፕሮኖመን ኣለውና። በቲ ፐርሶናል ፕሮኖመን ክንከይድና መጀመርያ። ፐርሶናል ፕሮኖመን፣ ኦኬ። እዚ ፐርሶናል ፕሮኖመን እንታይ ማለት እዩ? ሓደ ሰብ ኣብ ክንዲ ብስሙ፣ ብክንዲ ስሙ ክትጽውዖ እንከለኻ ማለት እዩ። እቲ ክንዲ ስም ዝበሃል እንታይ እዩ? ንሓደ ሰብ ንኣብነት ሕጂ ኤልሳ ተማሃሪትና እያ ወይ ከዓኒ ፍናን ተማሃሪትና እያ ከይትብል፣ ንሳ ተማሃሪትና እያ ትብል ማለት እዩ። ወይ ከዓ ንክልቲኦም ብሓንሳብ ጌርካ ንሰን ተማሃሮና እየን። መን እየን ንሰን? ብሽመን ትጽውዐን። ሕጂ ነቲ ሽም ገዲፍካ፣ ቴድሮስ ንዓ ክነግረካ ወይ ከዓኒ ንስኻ ንዓ ክነግረካ ወይ ከዓኒ ትዕግስቲ ንዒ ክነግረኪ ወይ ከዓ ንስኺ ንዒ ክነግረኪ። እታ ንስኺ ትብል ነታ ትዕግስቲ፣ ቴድሮስ ትብል፣ እታ ንስኻ ትብል ነታ ቴድሮስ ትትክኣላ። ኦኬ። ኣብ ክንዲ ናይ ብዙሓት ሰባት ሽም ትጽውዕ ከዓ ንክልቲኦም ንስኹም ኢልካ ትጽውዖም ማለት እዩ። ኣብ ትግርኛ ብሓፈሻ 12 ክንዲ ስም ኣለዉ። ኣብ ጀርመን ግን ትሽዓተ እዮም ዘለዉ ማለት እዩ። እቲኦም ናይ ትግርኛ ብኣፈይ እንዳጸዋዕኩ፣ እቶም ናይ ጀርመን ግን ክጽሕፎም ክፍትን እየ ማለት እዩ። ኦኬ፣ እዚ ትምህርቲ ቁሩብ ኣብቲ መጀመርያ ኣሰልቻዊ እንድዩ፣ ግን ሰንሰለታዊ ስለ ዝኾነ ኩሉ ክትከታተሎ ክትክእል ኣለካ፣ ኩሉ ክትፈልጦ ኣለካ ማለት እዩ። ሕራይ፣ እንድሕር ደኣኒ ከም ትምህርቲ ትዝክርዎ ኮንኩም፣ ኣነ፣ ንሱ፣ ንሳ ገለ ዝበሃሉ ነይሮም፣ ከፍቅደኩም እየ። ኣነ፣ ንስኻ፣ ንስኺ፣ ንሱ፣ ንሳ፣ ንሕና፣ ንሳቶም፣ ንሳተን፣ ንስኹም ናይ ኣኽብሮት ንዓቢ ሰብ፣ ንስኽን ናይ ኣኽብሮት ንዓባይ ሰብ፣ ንስኹም ንዓቢ ንሰብኣይ፣ ንስኽን ንሰበይቲ፣ ኦኬ፣ እስከ ተሓዋዊሰና ኣለዋ መስለኒ። ኣነ፣ ንስኻ፣ ንስኺ፣ ንሱ፣ ንሳ፣ ንሕና፣ ንስኹም፣ ንስኽን ንብዙሓት እኩባት ሰባት፣ ንስኹም፣ ንስኽን ንዓበይቲ ሰባት። ኦኬ፣ ንሳቶም፣ ንሳተን ከዓኒ ንምሳና ዘየለዉ ሰባት ማለት እዩ። ኦኬ፣ ንሳቶም፣ ንሳተን ንምሳና ዘየለዉ ሰባት። ሕጂ እንታይ እዩ ኣብ ጀርመን? Ich, du, er, sie, es, wir, ihr, sie ናይ ኣኽብሮት፣ Sie ናይ ብዙሓት፣ ከምዚ ዓይነት ዲቪዥን ወይ ከዓ ኣከፋፍላ ኣለዎም። ንምንታይ እዮም ከምዚ ኮይኖም? ኣነ ቀስ ኢለ ክገልጸልኩም ክፍትን እየ። ሓፈሻዊ ግን ብዙሕ ከዓኒ መግለጺ ዘድልዮ ኣይኮነን ማለት እዩ። Ich ኣነ ይውክል፣ du ንስኻ ወይ ንስኺ ይውክል፣ er ንሱ ማለት እዩ። Sie ንሳ ማለት እዩ። Es ከዓኒ ምስ ነገራት ገለ ኢልካ ብit ብእንግሊሽ ተተሓሕዞ ኢኻ። ሓፈሻዊ ግን das ኣርቲክል ዝወስዱ ኩሎም ኣብ es ይኣትዉ ማለት እዩ። Wir እንድሕር ኢልና ንሕና ማለት እዩ። Ihr እንድሕር ኢልና ንስኹም ወይ ንስኽን ማለት እዩ። Sie እንድሕር ኢልና ካፒታል S እንድሕር ኮይና ንስኹም ወይ ንስኽን ናይ ኣኽብሮት ትኸውን ኣላ ሰብ ማለት እዩ። Sie እንድሕር ኢልና ከዓኒ ንሳቶም ወይ ንሳተን ንብል ኣለና ማለት እዩ። ኣብዚ ከባቢ ይርብሹ ኣለዉ። Tut mir leid። ብድሕሪኡ ሽዑኡ ፕሮኖመን ፐርሶናል ምስ ረኣና ፖሰሲቭ ኣሎ፣ ናይ ዋንነት ፖሰሲቭ ኣርቲክል ወይ ከዓ ፖሰሲቭ ፕሮኖመን ተባሂሉ ብክልተ ክፋል ይመጽእ እዩ፣ ከከምቲ ኣጸሓሕፋ ናይቲ ግራማቲክ። ኣነ ምስ ፕሮኖመን ኣብ A1 የእትዎ፣ ካብ B1 እኒኦ ዘሎ ከዓኒ ምስ ፖሰሲቭ ኣርቲክል። ሽዑ እቲ ሰብ ቤዚክ ትምህርቲ ሒዙ ስለ ዝጸንሕ ንክትገልጸሉ ከም ኣርቲክል ጌርካ ቀሊል እዩ ማለት እዩ። ሓፈሻዊ ግን ብመሰረቱ እቲ ቋንቋ ጀርመን ኣርቲክል እዮም እቲኦም ፖሰሲቭ ፕሮኖመን ማለት እዩ። ስለምንታይ? ቀጥታ ምስ ሓደ ስም ስለ ድመፁ፣ በይኖም ክመፁ ስለ ደይክእሉ ማለት እዩ። ሓራይ፣ ብድሕሪ እዚ ፕሮኖመን ምስ ረኣና እቲ ዝዓበየ ትምህርቲ ንዓይ ቀንዲ ዘገድሰኒ ኣብዚ ቋንቋ ጀርመን ክምህር እንከለኹ፣ ስለምንታይ እቲ ዓንዲ ስለ ዝኾነ፣ ንሱ እንታይ እዩ? ቨርብ ማለት እዩ። ቨርብ፣ ኦኬ፣ ቨርብ ግሲ ማለት እዩ። ትግርኛ ክንገብረላ እዚኣ ኣገዳሲት እያ። ኦኬ፣ ቨርብ ማለት እዩ። እዚ ቨርብ እዚ ኣነ ዳርጋ እቲ ዝዓበየ ክፋል ናይ ትምህርቲ እዩ። ሕብሪ ካብዚኣ ሰማያዊት ንመርጸላ እያ። ሶ ንምንታይ እዩ ቨርብ ኣገዳሲ ኮይኑ ኣብ ትምህርቲ? እቲ ሙሉእ ሓሳብ ኣብ ዝኾነ ቋንቋ ማለት እዩ ክንዛረብ እንከለና ሰለስተ ክፋል ወይ ከዓ ሰለስተ ገጽ ኣለዎ ማለት እዩ። እቲ ሰለስተ ገጻት ናይዚ ሙሉእ ክፋል ከ እንታይ እዩ? መጀመርያ ኣብ ሰንተንስ ሰለስተ ወቕትታት ኣለዉ። ብህሉው ክትዛረብ ትኽእል ኢኻ፣ ብሕሉፍ ክትዛረብ ትኽእል ኢኻ፣ ብመጻኢ ኸኣ ክትዛረብ ትኽእል ኢኻ። ሕጂ ህሉው ድዩ ሕሉፍ ድዩ መጻኢ ክኸውን ከዓኒ ዝግድዶ ነገር ኣሎ ማለት እዩ። ንሱ ኸ እንታይ እዩ? እቲ ቨርብ ማለት እዩ። በቲ ቨርብ ጌርካ ኢኻ ሰለስተ ወቕትታት ትሰርሕ። መጀመርያ እቲ ግሲ ዝበሃል ወይ ከዓ እቲ ቨርብ ዝበሃል እንታይ እዩ? ከም ኣርእስቲ ከነልዕሎ ከለና ማለት እዩ። ቨርብ ወይ ግሲ ዝበሃል ኣብ ሓደ ቋንቋ ንገብሮም ነገራት ኢልና ክንገልጾ ንኽእል ኢና። ንገብሮም ነገራት ወይ ከዓ ንፍጻመታት ብእንግሊሽ ኣክሽን ኢሎም ይገልጽዎ እዮም ብዙሓት መማህራን ማለት እዩ። ቅኑዕ ኮይኑ ኣይስምዓንን እዩ። ስለምንታይ ኣክሽን ኣይኮነን? ንገብሮም ነገራት ፍጻመታት ማለት እዩ። ንገብሮም ነገራት ክንብል ከለና ምምሃር፣ ምስማዕ፣ ምዝራብ፣ ምብላዕ፣ ምስታይ፣ ምኻድ፣ ምኽዳን፣ ምኹስታር፣ ምልዓል፣ ምውልዋል፣ ምምሃር፣ ምብኣስ፣ ምጉያይ፣ ምዝዋር፣ ጸዊዕካ ዘይውድኡ ግስታት ኣለዉ። ልዕሊ 15,000 ግስታት ኣለዉ ብቋንቋ ጀርመን። ፍጻመታት እንድሕር ኢልና ከዓኒ ምዝናብ፣ ምግጫው፣ ምፍራስ፣ እዚኦም ከዓ ፍጻመታት እዮም። እዚኦም ከዓ ኣብ ግሲ ይኣትዉ ማለት እዩ። ስለምንታይ? ተግባር ስለ ዝኾኑ ማለት እዩ። ሕጂ ኣክሽን ብተፈጥሮ እቲ ሰብ ናይ ልክዕ ትርጉም ናይ ኣክሽን ዝፈልጦ የለን። ብጀካ እቲ ቋንቋ ጀርመን ጽቡቕ፣ ቋንቋ እንግሊዘኛ ጽቡቕ ድመለኽቲ ዘይኮይኑ። ሕጂ ንሓደ ቋንቋ ክመሃር ድመጸ ሰብ ንግሲ ከም ኣክሽን ጌርካ ከተረድኦ እንከለኻ ካልእ ኮይኑ እዩ ዝርድኦ ማለት እዩ። ሕጂ እቲ ግሲ ኣብ ቋንቋ ጀርመን ይኹን ኣብ ቋንቋ እንግሊሽ ኢንፊኒቲቭ ፎርም ኣሎ። እቲ ቋንቋ ጀርመን ኢንፊኒቲቭ ፎርም ንኣብነት ሕጂ ኣብነታት ክንጽውዕ እንድሕር ኮይንና ካብዚ ሞኒ መጀመርያ ድራፍት ክንገብር። ኦኬ። ኦኬ። Lernen, hören, kochen, laufen, spielen። እዚ እንድሕር ደኣ ሒዝና ጸኒሕና ማለት እዩ። እዚኦም ሕጂ እቲ ኣጸሓሕፋ ናቶም EN ይውዳእ ኣሎ። ብEN ዝውድእ ቨርብ ኩሉ ግዜ ኢንፊኒቲቭ ፎርም ንብሎ። እቲ ኣብ ዲክሽነሪ ክንደልዮ እንከለና ከዓ ከምዚ ጌርና ክንጽሕፎ ኣለና፣ ብEN ከም ዝውድእ ማለት እዩ። ሕጂ እዚኦም ቨርብታት እዚኣቶም ከመይ ገይሮም እዮም ንሓደ ሰንተንስ ህሉው፣ ሕሉፍ ወይ መጻኢ ዝገብሮ? ኣብ ህሉው እቲ ኣጸሓሕፋ ኣብዚኣ ሕጂ ንሕና ንሰርሓ ዘለና ቪድዮ ክጥቀመሉ ደልየ ዘለኹ ማለት እዩ። ፕሬዘንስ ይበሃል። ኦኬ፣ ሰለስተ ወቕትታት ኣለዉ ንብል ኣለና። ንሳቶም ከኣ ካብዞም ኤለመንት ከምጽእ መጀመርያ ከየሰልቸኹኹም ከለኹ፣ ዋው፣ እዚኣ እኮ ጸላእኳን ዘለኹ ግን ከነጽንሳ ኢና እዚኣ። ኦኬ፣ ሕራይ፣ ባም፣ ባም። So, das kommt auch hier. Ja, gut, so, bam. Merken. Okay, perfekt. Und dann habe ich noch etwas hier. Alles klar, Deutsch. Das ist auch wichtig. Nein. Krass, Alter, was passiert hier? Das ist nicht gut. Dann mache ich hier noch kleiner. So, gut. Deutsch. Das sieht nicht gut aus. Wenn ihr keinen Bock mehr habt, auf meine Videos zu gucken, Alter, ich hab nichts mit euch zu tun. Ihr könnt noch warten, bis das alles fertig ist und dann später nochmal angucken. Super. So, ja, das ist einmal hier. Dann mache ich das hier zu. Ja, und dann gebe ich das auch rote Farbe. Das kommt hier hin. Ja, wenn man es später sieht, dann weiß man alles Bescheid. Alles klar, super, so sieht's auch gut aus. Und dann mache ich Duplikation davon. Und umdrehen. Flip. Ja. Das ist einmal hier. Und eine Duplikation davon, einmal darüber. Das sieht dann so aus. Ja, gut, super. Alles klar. So, hier wir haben Präsens. Ich habe keine deutsche Tastatur. ኣብዚ ናይ ፕሬዘንስ ኣለና። ፕሬዘንስ ህሉው ማለት እዩ። እዚ ህሉው ዝበሃል ኣሰራርሓ ናይ ቋንቋ ጀርመን፣ ከምቲ ግቡእ ማለት እዩ። እንታይ ትሕዝቶ ሒዙ እዩ ዝመጽእ? ኣነ ከም ኣገላልጻ ናተይ ማለት እዩ፣ ህሉውን ቀጻልን ንገብሮ። ንኣብነት፣ ኩሉ ግዜ እንድሕር ዳ ቋንቋ ጀርመን ትመሃር ኮይንካ፣ እቲ ኣሰራርሓ ሕጂ ትገብሮ ዘለኻን ክትገልጽ ከለኻን፣ ኩሉ ግዜ ዝሰርሖ ኣሰራርሓ ክትገልጽ እንከለኻን፣ እቲ ኣጸሓሕፋ፣ ሰዋስዋዊ ኣጸሓሕፋ ናቱ ሓደ ዓይነት እዩ። ኦኬ፣ ድሓር እንታይ ኣለና? Ich glaube, das wird nicht so ganz gut sein. Ja, ich mache das hier so rum und das mache ich auch hier so rum. Ja, das bringe ich hier und das bringe ich hier. ስለምንታይ እቲ ክንጽሕፍ እንከለና ንሰለስቲኡ ምእንታን ክኣኽለና ማለት እዩ። ሓራይ ፕሬዘንስ ኣብዚ ፐርፌክት። Und dann hier wir haben, was das heißt, ist Futur 1. Dann mache ich Zukunft, nein, nein, Futur 1. Futur 1. ሓራይ ፕሬዘንስ ማለት ህሉው ማለት እዩ። ኣብዚኣ ኡምላውት እያ ትኸውን ነይራ። ፐርፌክት ማለት ከኣ ሕሉፍ ማለት እዩ። ሕጂ ሓፈሻዊ ዝተፈላለየ ዓይነት ትርጉም ክንህቦ ንኽእል ኢና። ህሉው ክንብል እንድሕር ኮይንና ጊግንቫርት ኢና ንብል። ሕሉፍ ክንብል እንድሕር ኮይንና ከኣ ፈርጋንገንሃይት ኢና ንብል። ፉቱር 1 ኣብ ክንዲ ምባል ከኣ ትሱኩንፍት ኢና ንብል። ንምንታይ ኣነ ፕሬዘንስ ፐርፌክት ፉቱር 1 ይጥቀም ኣለኹ? ኣብ ቋንቋ ጀርመን እቲ ሰዋስው ከምኡ እዩ ዝሰርሕ። እቲ ናይ ቋንቋ ጀርመን ሰዋስው ከምኡ እዩ ዝሰርሕ። ንኣብነት ኣብ ህሉው ፕሬዘንስ ኣሎ፣ ፐርፌክት ከዓ ሓንሳብ ሓንሳብ ከዓ ህሉው ይኸውን እዩ። ኣክቹዋሊ ከማን ህሉው ትገብሮ ዘለኻ ንግዚኡ ዝተቋረጸ ነገር እዩ። ፓስት ኮንቲኒየስ ይበሃል ኣብ እንግሊሽ ማለት እዩ። ፉቱር ኣይንስ ከዓኒ ኣብ ዙኩንፍት ኣብ መጻኢ ዝፍጸር ዝግበር ነገር ማለት እዩ። ኦኬ፣ ፕሬዘንስ ከዓኒ ኣብ ጊግንቫርት ኣብ ህሉው ዝግበር ነገር ማለት እዩ። እቲ ናይ ኣርቲክል፣ እቲ ናይ ግራመር፣ ናይ ሰዋስው ናይ ግራመር ኣጸዋውዓ ናቱ ከምዚ ክንብሎ ዝጸናሕና ፕሬዘንስ ፐርፌክት ፉቱር ኣይንስ እዩ ዝበሃል ማለት እዩ። ኦኬ፣ ሕራይ እንድሕር ደኣኒ እቲ ኣጸዋውዓ ናቱ ከምዚ ክብለኩም ጸናሕኩ ፕሬዘንት ፐርፌክት ፉቱር ኣይንስ ኮይኑ፣ እቲ ፕሬዘንስ እቲ ህሉው ኣሰራርሑ እንታይ ይመስል? ኣብዚ ንኣብነት ሕጂ ሌርነን ወሲድና ነርና። ሌርነን ትብል ኣብነት ወሲድና ነርና። እዚኣ ሌርነን ትርጉም ናታ ምምሃር እያ ትብል። ኦኬ፣ ሌርነን ምምሃር እያ። ሕጂ ሙሉእ ሓሳብ ክሰርሕ ከለኹ ኣብ ህሉው ኢሽ ኢለ ሌርነ ኢለ ንኣብነት ድሓን ዶች ንግበራ፣ ዶች ኢና ንምሃር ዘለና ዶች። ኦኬ፣ ሙሉእ ሓሳብ ሰሪሐ ኣለኹ ማለት እዩ። እንታይ ኢለ ጽሒፈ ኣለኹ? ኣነ፣ ኦኬ፣ ይመሃር ኣለኹ ቋንቋ ጀርመን። ሕጂ ህሉው ስለ ዝኾነት እቲኣ ቨርብ ኣብ ሰከንድ ፖዚሽን መጺኣ ኣላ። ኦኬ፣ እዋይ ረበሽ ዝኾነ ዓዲ። እቲኣ ቨርብ ኣብ ሰከንድ ፖዚሽን መጺኣ ኣላ። እንደገና ከዓኒ ካልእ ዝኾነ ተወሳኺ ካልእ ቨርብ የብልናን። ሌርነን ጥራይ ቨርብ ዘሎ ኣብዚ። እቲ ግሲ ንገብሮ ነገራት ምምሃር ምሽ ኢልናዮ። ኣነ ኢሽ ከምዚኣ ዓንተወይ ኣብዚ ላዕሊ ዝረኣናያ። ኦኬ፣ ሌርነ እታ ግሲ እታ ምምሃር እያ። ዶች ከዓኒ እቲ ኦብጀክት ናትና እቲ ንገብሮ ዘለና መግለጺ እንታይ ኢና ንምሃር ዘለና ንዝብል ሕቶ መመለሲ ማለት እዩ። ብድሕሪኡ ኣብ ሕሉፍ ክትከውን እንኮላ እንድሕር ደኣ ርኢናያ ማለት እዩ። እሳ እታ ሌርነን ከይቀየርናያ ኮልና ኢሽ እታ ሌርነ ዘላ ሕጂ ኣብ ሕሉፍ እንታይ ክትከውን እያ? ግሌርንት ክትከውን እያ። እቲ ኣጸሓሕፋ ናታ ኣብ ቋንቋ ጀርመን ኣብ ሕሉፍ ምምሃር ሌርነን ይበሃል፣ ኣብ ሕሉፍ ከዓኒ ግሌርንት ይበሃል። ሕጂ እቲኣ ቀያሕ ገይረያ ዘለኹ ኣብ ቀዳማይ ወይ ከዓ ኣብ ህሉው ሌርነ ንብለ ዝነበርና ተሓጋጋዚ ግሲ ሃበ ዝበሃል ይመጽእ። መዓስ ኢና ሃበ ንጥቀም ገለ ከዓ ክንርኢ ኢና ማለት እዩ። ሽዑ እታ ሌርነን ዝነበረት ብድሕሪ ትመጽእ ኣብ መወዳእታ ናይ ሰንተንስ በቲ ናይ ሕሉፍ ኣጸሓሕፋ ተቐይራ ትመጽእ ማለት እዩ። እንታይ ትኸውን ኣላ እታ ሰንተንስ ሕጂ? ኢሽ ሃበ ዶች ግሌርንት ትኸውን ኣላ ማለት እዩ። ኢሽ ሃበ ዶች ግሌርንት ትኸውን ኣላ። ኦኬ፣ ሕጂ እቲ ኣገባብ ቀሊል እዩ። ኣነ መጀመርያ ስእሊ ቨርብ ንምንታይ ኣገዳሲ ክትፈልጥዎ ኢለ እየ። ብዙሕ ሰብ ቨርብ ከይፈለጠ ገልጠምጠም ይብል እዩ ትምህርቲ ክመሃር ኢሉ። ትርጉም ግን የብሉን። ቨርብ ክንፈልጦ ኣለና መጀመርያ። እታ ተሓጋጋዚት ግሲ ብቐይሕ ገይረያ ዘለኹ ሃበ ትብልሲ እሳስ እንታይ ስራሕ ኣለዋ? ስራሓ ኣነ ቋንቋ ጀርመን እመሃር ነይረ ወይ ከዓ ተማሂረ ንምባል እያ ትቐርብ ደላ። በይና እታ ሃበ ትብል ቃል ሕጂ እንታይ ኢሽ ሃበ፣ ኢሽ ሃበ፣ ኢሽ ሃበ ይብል እዩ ሰብ። ኢሽ ሃበ፣ እቲ ሃበን ተሓጋጋዚ ግሲ ኮይኑ ኣብ ፐርፌክት ሰንተንስ እዩ ደኣ ደኣቱ እምበር ትርጉም የብሉን። ተማሂረ ኢልና ሕሉፍ ንኽንዛረብ እዩ ድሕግዘና። በይኑ ናይ ሃበን ትርጉም የብሉን። ኣብ ሕሉፍ እየ ድብል ዘለኹ። ሃበን ከዓ ርእሱ ዝኸኣለ ግሲ ኮይኑ ይሰርሕ እዩ። ኦኬ፣ ሕራይ፣ ብዙሕ እኳ ኣይሰራሕናን እንዲና፣ ግን ቁሩብ ንእሽለይ ዕረፍቲ ክትቡኒ ኢኹም። መጻኹ ማይ ክሰቲ። ሶ መፂአ ኣለኹ። ሕጂ እንታይ ረኺብና ኣለና ኣብዚ ማለት እዩ? ኣብ ሕሉፍ ተሓጋጋዚ ግሲ ከም ዝኣቱ፣ እቲ ተሓጋጋዚ ግሲ ግን ከም ስሙ ተሓጋጋዚ ደኣ እምበር ደጥርዮ ወይ ከዓ እንድፈጥሮ ለውጢ ከም ዘየለ ማለት እዩ። ከምኣ ከዓ ተመሳሳሊት ከዓኒ ብዛዕባ መጻኢ ወይ ከዓ Zukunft ክንዛረብ ድሕር ኮይና፣ እቲ ኣገባብ እቲ lernen ከም ዘለዎ ኮይኑ werden ዝተባሃለ ተሓጋጋዚ ግሲ ይመጽእ። ንሱ ከዓ ንቦትኡ ከም ተሓጋጋዚ ግሲ ኣብ ተሓጋጋዚ ግሲ ኣብ zweite Position ኮይኑ ich werde Deutsch ኢልና። እቲኣ lernen ግን ኣብዚኣ ከም ዘላታ lernen እያ ትጸሓፍ። ግን lernt ዝብል ካልእ ስትራክቸር ኣይተምጽእን እያ ማለት እዩ። Ich werde Deutsch lernen። ሕጂ ነስተውዕል፣ lernen እቲ ግሲ እዩ። Ich ኣነ እዩ። Deutsch እቲ ቋንቋ ጀርመን ወይ ከዓ እቲ ኦብጀክት ናትና እዩ። Ich werde Deutsch lernen ንብል ኣለና ማለት እዩ። ሕጂ እንታይ ክንብል ጸኒሕና? እንድሕር ደኣ ምልስ ኢልና ነዘን ክንመሃረን ጸናሕና ርኢናየን፣ መጀመርያ ኣብ ላዕሊ Nomen ርኢና ነርና። Nomen ስም ማለት ኢልና። ኣብዛ ሕጂ ንሰርሓ ዘለና ከዓ እንታ Deutsch ትብል ቃል ከዓኒ ስም እያ ማለት እዩ። ብድሕሪኡ ኣርቲክል ርኢና፣ ኣጋጣሚ ኣብ ሰንተንስ ናትና ኣርቲክል የብሉን። ብድሕሪኡ Pronomen ክንዲ ስም ኢልና፣ ኣብ ክንዲ ስመይ ich ይብል ኣለኹ፣ ኣነ ብል ኣለኹ ማለት እዩ። ብድሕሪኡ ግሲ ምጺና፣ ኣብነት lernen ወሲድና። Ich lerne Deutsch፣ ኣነ ሕጂ ዶች ይመሃር ኣለኹ። ስለምንታይ ሕጂ ኮይኑ? እቲ ኣጸሓሕፋ ናቱ እቲ ቨርብ ኣብ ካልኣይ ፖዚሽን ኮይኑ ዝኾነ ተሓጋጋዚ ግሲ ይወሰደን። እሱ ጥራይ ከ ኣይኮነን፣ እቲ ኣጸሓሕፋ lerne ክንብል እንከለና ከዓኒ እቲ ቨርብ ናይ ህሉ ኣጸሓሕፉ እዩ። Ich lernte Deutsch ከዓ ክንብል ንኽእል ኢና። ፕሬተሪቲዩም ዝበሃል ኣገባብ ኣጸሓሕፋ ኣሎ። ነቲኦም B1 B2 ዝበጻሕኩም እንታይ እዩ ድብል ዘሎ ከይትብሉ ንምእንታን ናይ A1 መባእታዊ ዝኾነ ትምህርቲ ስለ ድህብ ዘለኹ ኣቕልል ኣቕልል ኣቢለ ክገልጾ ክፍትን እየ ማለት እዩ። ሕጂ ብዙሕ ከይትጨቃጨቁኒ፣ ነገራማት ኢኹም ንስኹም። ሕራይ፣ Ich lerne Deutsch፣ ኣነ ጀርመን ይመሃር ኣለኹ። ኣብዚ ተሓጋጋዚ ግሲ habe ስለ ዝገበርኩ ich habe Deutsch gelernt፣ ኣነ ጀርመን ተማሂረ። ተሓጋጋዚ ግሲ ምስ gelernt ሕሉፍ። Ich werde Deutsch lernen፣ እታ werden ትብል ቃል ከዓኒ will future ኣብ እንግሊሽ ብዛዕባ መጻኢ ተዛረበና እያ። ሕጂ እንታይ ጌርና ኣለና ማለት እዩ? ሕሉፍ መጻኢ ተዛሪብና ኣለና ማለት እዩ። ሕጂ ቁሩብ መነቓቕሒ ወይ ከዓ ንመነጸሪ ክኾነና እዚኣ እሞ ንቁሩብ ኣስተኻኽል ከብላ። ሕጂ ከምዚ ገይረ ዱፕሊኬት እንድሕር ገይረዮ፣ ታሽሙ ጠቕመና። ሕጂ ብlernen ክንሰርሕ ጸኒሕና። ሕጂ ኸ እንታይ ክንሰርሕ ኢና? ብhören ክንሰርሕ ኢና። ኦኬ፣ ንኣብነት፣ እስኪ ኣዕብይ ክነብላ ምቑሩብ። ብhören ክንሰርሕ ኢና። Ich hab keine deutsche Tastatur, wie hab ich, das hab ich auch gesagt vorher. Jetzt so, hören። ሕራይ፣ ኣብዚኣ ኸዓ እንታ lernen ዘላ ቨርብ ክንቅይር ኢና። ኣብ ክንዲ ምምሃር ምስማዕ ክኸውን ከሎ ኸኒ ከመይ እዩ እቲ ኣሰራርሓ? ኦኬ፣ ኣብ ቋንቋ ጀርመን ሓንቲ ግዜ እታ ትምህርቲ ተረዲኣትካ ኩሉ ግዜ ብኣብነት እንዳገበርካ ብዙሕ ነገራት ክትሰርሕ ትኽእል ኢኻ። Hören፣ ሕጂ ንኣብነት hören ካልእ ግሲ ምስማዕ ማለት እዩ። ሕጂ ምስማዕ ምሽ ኣንተ ምምሃር ፈሊጠ ነይረ ግሲ፣ ሕጂ ኸዓ ምስማዕ ፈሊጠ ኣለኹ። ምስማዕ ምስ ፈለጥኩ ሕጂ እንታይ ክገብር እየ? ኦኬ፣ ኣብነት ክሰርሕ ማለት እዩ። Ich lerne Deutsch፣ ich höre Deutsch፣ ich habe Deutsch። እቲኣ gelernt ዝነበረት gehört ክትከውን እያ። ያ፣ ሕጂ ich höre Deutsch፣ ich habe Deutsch። ድሕሪ ዝክርዋ ኮንኩም እታ gehört ንታሕቲ ክትወርዳ እያ። Gehört። ወይ ከዓ እንታይ ክብል እየ ኣብዚ መፀ? Ich werde Deutsch፣ ኣብ ክንዲ lernen፣ hören። ኮመንት ትፅሕፉ ኣይትምልሱ። Hören። ኦኬ፣ ሕጂ እንታይ ይኸውን ኣሎ ትምህርቲ ማለት እዩ? ድሕር ደኣኒ ኣሰራርሓ ሰንተንስ ፈሊጥካ፣ ድሕር ደኣኒ ቃላት ፈሊጥካዮም፣ ቨርብ እንዳተምሃርካ ሓድሽ ሓድሽ ዘረባ፣ ሓድሽ ሓድሽ ሓሳብ ክትምሃር ትኽእል ኢኻ ማለት እዩ። ሕራይ፣ ንምንታይ ሲ፣ እዚኣ እሞ ዱፕሊኬት ንገብራ? ንምንታይ ሲ ሕጂ lernen እሞ ንርኣዮ፣ ቁሩብ ከዓ ዓብይ ከብለልኩም እንታን ክረኣየኩም። ንምንታይ lernen ሲ ኣብቲ zweite Position መፅዩ? ንምንታይ ich lerne ይብል ኣለኹ? ንምንታይ ich habe, ich bin lernen ዘይብል ወይ ከዓኒ ንምንታይ ich durch lernen ገለ ዘይብል ዝብል ሓሳብ ገለ ክመፀኩም ይኽእል እዩ። ኣብዚኣ ሕጂ ሓንቲ ኣገዳሲት ትምህርቲ ኣላ ማለት እዩ። ንሳ ኸ እንታይ ትብል? ኣብ ቋንቋ ጀርመን ትምህርቲ ክንመሃር እንከለና ክትርስዖ ዘይብልኩም ነገር ኣሎ። ንሱ ኸ እንታይ ይበሃል? Subjekt Verb Objekt ይበሃል። Subjekt plus ኣሎ እንዳፀገምኩ plus Verb plus Objekt። ኦኬ፣ ሕቶ እንድሕር ክኸውን ኮይኑ ከዓኒ ደሓን ቤና ክገብራ እየ እዚኣ ምእንታን ከይተሓዋሰኩም። ኣብዚኣ ኸ ሓንቲ ኤለመንት እሞ ንኸነምፅእ ኣሮ። ዓቕሊ ግበሩ፣ ሰምዓኩም ኣለኹ። ኦኬ፣ ሶ ሕጂ እዚኣ ኸዓ ናብዚ ነምፅኣ። ኦኬ፣ እዚኣ ሰማያዊት ዘላ ኸዓኒ gelb ዶ ክንገብራ ዋላ ከምዚ እዚኣ እኳ ተሽማ ትኮነኒ braun። Alles klar። ሕጂ እቲኣ Subjekt Verb Objekt ኣብ ክልተ እያ ትኽፈል። ዱፕሊኬት ገይረ በዚ ከምፃልኩም እየ። እዚኣ ኸ ቀይሕ ንገብራ ስለምንታይ ከይተሓወሰና ምእንታን። ብድሕሪኡ ሕቶ ክንገብር ኢና ማለት እዩ። እዚኣ ሲ ሕቶ ክትከውን ድሕር ኮይና እዛ ቨርብ ኦኬ ብቕድሚት ጥራይ እያ ትመፅእ። ኦኬ፣ ብድሕሪኡ ካልእ ወላ ሓንቲ ንገብሮ ነገር የለን። ሱብጀክት ዝነበረ ብቕድሚት፣ ቨርብ ብቕድሚት ሰግር ማለት እዩ። ዋ፣ እንታይ እዩ ዝብል ዘሎ? ሱብጀክት ቨርብ ገለ እንታይ ማለት እዩ እዚ? ሓራይ፣ ሱብጀክት ማለት ኣብ ሰንተንስ ኣብ ዝኾነ ቋንቋ እዩ፣ ወላ ኣብ እንግሊሽ ወላ ኣብ ገለ። ሱብጀክት ማለት ብዛዕባ መን ትዛረብ ኣለኻ? ንስኻ ዛረበሉ ዘለኻ ትምህርቲ ወይ ከዓ ትዛረበሉ ዘለኻ ዛዕባ ብዛዕባ መን እዩ? እዚ ሳብጀክት ንብሎ። ቨርብ ዝበሃል ከዓ እቲ ኣብነት ኣነ እንድሕር ኢለ ብዛዕባይ እንድሕር ዛረብ ኣለኹ፣ እንታይ ኮይነ ኣነ? ይመሃር፣ እቲ ዝገብሮ ዘለኹ ነገር ማለት እዩ። ኦብጀክት ከዓኒ እንታይ እየ ድመሃር ዘለኹ? ነቲ ቅድሚኡ ዝተዛረብኩስ ዝገልጽ ማለት እዩ። ኦብጀክቲቫዊ ኣጠማምታ ናይቲ ሓሳብ ወይ ከዓ መግለጺ ናይቲ ሓሳብ ማለት እዩ። ሕጂ ንኣብነት ንሕና ቋንቋ እንግሊዝ ንመሃር ኣለና። Wir lernen englische Sprache ወይ ከዓ wir lernen Englisch። ሓራይ፣ wir ንሕና ብዛዕባና ንዛረብ ስለ ዘለና ሳብጀክት እዩ። Lernen እቲ ንገብሮ ዘለና ንጥፈት እዩ። እቲ እንታይ ኢና ንገብር ዘለና? ንመሃር። እንታይ ኢና ንመሃር ዘለና? ኦብጀክት ናቱ ኢንግሊሽ ወይ ከዓ እቲ englische Sprache ትብል ማለት እዩ። ሕጂ ሕቶ ክትከውን ድሕር ኮይና እንታይ ክገብር እየ? ነቲኣ lernen ንቕድሚት የምፅኣ። Lernen wir englische Sprache? እዚኣ ሕቶ ትኸውን ማለት እዩ። ንኣብነት ነዚኣ እንድሕር ደኣኒ ሕቶ ክገብራ ኮይነ፣ ኣብዚ ከምፅኣ ድሕር ኮይነ ich lerne Deutsch፣ ነዚኣ ich ትብል ዘላ ኣብዚኣ የምፅኣ ማለት እዩ። ኦኬ፣ እዚኣ ምስ ጓል ሓወቦኣ ተሓዊሳ ኣላ። Lerne ich Deutsch? እዚኣ ሕጂ እንታይ ኮይና ኣላ? ኣውቶማቲክ ታክ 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 ሕቶ ኮይና ኣላ ማለት እዩ። ስለምንታይ ሕቶ ኮይና? እታ ich ድሕሪ ቨርብ ስለ ድመፀት። እዚኣ እንታይ ጌራታ? ሕቶ ጌራታ ማለት እዩ። ኦኬ፣ ብድሕሪኡ ሽዑኡ እንድሕር ደኣኒ ክሳብ ሕጂ ተረዲእና፣ እቲ ሰንተንስ ክንሰርሕ እንከለና ኣብ ህሉው ሱብጀክት ቨርብ ኦብጀክት ኢልና ነርና። ሕጂ ኸዓ እንታይ ከነምፅእ ኢና ብድሕሪኡ? እዚኣ ዱፕሊኬት ንገብራ። እንድሕር ደኣኒ ሕሉፍ ኮይኑ ኸኒ፣ ሕሉፍ እንድሕር ኮይኑ ኸ እንታይ ኢና ክንገብር? ኦኬ፣ Ich habe Deutsch gehört፣ እቲ ናቱ ኣሰራርሓ ዱፕሊኬት፣ bam, kommen Sie bitte hier und das hier auch duplicate, bam, kommen Sie hier und das auch duplicate, bam, kommen Sie hier። ሓራይ፣ እንድሕር ደኣ ሕሉፍ ኮይኑ ኸ እቲ ሰንተንስ፣ እቲ ሰንተንስ ጽቡቕ ኣሎ፣ ከመይ እዩ ዝስራሕ? እቲ ቨርብ ኣብዚ ማእከላይ ዝነበረ ንድሕሪት እዩ ዝሰግር። ኦኬ፣ ኣብዚ ኸ እንታይ ይመጽእ ማለት እዩ? ሂልፍስቨርብ ይመጽእ። ሂልፍስቨርብ፣ ቦም፣ ኮፒ። ሶ፣ እዚኣ ከምዚ ንገብራ፣ ኣብዚ ነምጽኣ። ኦኬ፣ ከምዚ ጽቡቕ ጌርካ ምስራሕ ጽቡቕ እዩ። ኢንጂነር እንድየ ኣነ፣ ናይ ኢንጂነር ኣሰራርሓ እየ ዝፈቱ። ንጹር ዋላ ድሓር ክትሪኦ ከለኻ፣ ትመሃሮ ከለኻ ድራፍትድ ኮይኑ ዝጸንሕ ማለት እዩ። ሓራይ። ሕጂ እንታይ ማለት እዩ? ሂልፍስቬርብ ዝበሃሉስ እንታይ እዮም? ኣብዚ ዓንተቦይ እንድሕር ደኣ ርኢኹሞ እንታይ ዝብል ነይሩ? Ich habe durchgehört። ኣብዚ ሱብጀክት፣ ቨርብ፣ ኦብጀክት ሰለስተ ነገር ጥራይ ነይሮምና። ኣብዚ ግን እንታይ ኮይኖም ኣለዉ? ኣርባዕተ ኮይኖም ኣለዉ ማለት እዩ። ሂልፍስቬርብ ዝበሃል መጺኡ። መን እዩ እዚ ሂልፍስቬርብ? እዚ habe ዝብል ዘሎ እንድዩ፣ ግን ንሱ ጥራይ ከ ኣይኮነን። haben ጥራይ ኣይኮነን። መንን መንን እዮም ሂልፍስቬርብ? እስከ እዚኣ ዝምልሳ። ጂክ በረኪና ክወስድ እዩ እዚኣ ዝመለሰለይ። ሓራይ ዱፕሊኬት፣ ዱፕሊኬት። ባም፣ ሓደ ናብዚ ነምጽኦ፣ ሓደ ናብዚ ነምጽኦ። ኦኬ፣ ሓራይ። ሂልፍስቬርብ ዝበሃሉ መንን መንን እዮም? haben ን፣ sehr gut፣ sein ን። ሕቶ ኣብ ኮመንት እንዳጸሓፍና፣ ሕቶ እንድሕር ሃሊና ኣብ ኮመንት እንዳጸሓፍና። haben ን sein ን እዮም። መዓስ ኢና haben ን sein ን ንጥቀም? ከምቲ ኣቐድም ኣቢልና ኣብ እዛ ዝሓለፈ ዝረኣናያ ማለት እዩ። ብዛዕባ ሕሉፍ ክንሰርሕ እንከለና ኣብዚ ነእትዎም ማለት እዩ። ንኣብነት እዚኣ ሰንተንስ፣ Ich habe durchgehört። Ich habe durchgehört። እታ haben ተሓጋጋዚ ግሲ ኮይና ኣትያ። sein እንተኾይና ዘይመጸት። ንኣብነት እዚኣ ኸዓ ሂልፍስቬርብ ምኾነ እትዋ ኣብዚ። ኣብዚ ዓንተቦይ ምሽ ቨርብ፣ ሱብጀክት፣ ኦብጀክት ኢልና ነይርና። እቲ ቨርብ ኣብ ድሕሪት እዩ ዝመጽእ ኣብዚ። ኦኬ፣ ኣብ ሕሉፍ ክንሰርሕ እንኮልና ሂልፍስቬርብ ብቕድሚት ይመጽእ፣ እቲ ቨርብ ብድሕሪት ይመጽእ። ልክዕ ከምዚ ኮይኑ እቲ ሂልፍስቬርብ ናብዚ ይሰግር፣ እቲ ቨርብ ኸዓ፣ እቲ ሱብጀክት ኸዓ ንድሕሪት ይሰግር ማለት እዩ። ይገማጠሎ ሕቶ ክኸውን ድሕሪ ኮይኑ። ሓራይ፣ መዓስ ኢና ሂልፍስቬርብ ንጥቀም? ኣብ ሕሉፍ። መንን መንን እዮም ሂልፍስቬርብ ዝበሃሉ? haben ን sein ን። እንታይ ትርጉም ኣለዎም? በቃ durch ስለ ዝኾነ እዮም ደኣ እምበረ በይኖም ትርጉም የብሎምን። ተሓጋገዝቲ ግሲ እዮም። ሓራይ ጽቡቕ። እሞ ከመይ ጌርና ኢና ክንፈልዮም ደኣ? መዓስ ኢና haben ንወስድ ወይ መዓስ ኢና sein ንወስድ? ንምንታይ ኣብዚ ሕጂ ስኒ Ich habe durchgehört ኢልካ ጽሒፍካ? ንምንታይ ich ከምዚ እሞ ከምጽኣ ዱፕሊኬት። ንእሽተይ ዓቕሊ ክንገብር ኢና። ሓንሳብ፣ ሓንሳብ፣ ሓንሳብ። ኦኬ። ንምንታይ Ich habe durchgehört ኢለ ሰሪሐ? ንምንታይ ich bin ዘይበልኩ? መጀመርያ ሕጂ ቅድሚ ናብዚኣ ምእታውና ኣብዚኣ ታሕቲ እንታይ ክገብረልኩም እየ? ቴብል ክገብር እየ ማለት እዩ። ቴብል ክገብር እየ። ንሳ ኸዓ ብዛዕባ ምንታይ እያ? haben ን sein ን ማለት እዩ። ኦኬ፣ ኣብዚኣ ከምዚኣ ጌርና መጀመርያ haben፣ ብድሕሪኡ sein። ሽዑኡ ነዚኣ haben ን sein ን ከምዚኣ ጌርና ነስፍሓ። ኣብዚ ከዓኒ ጣዕ ኣቢልና መጀመርያ ከምዚ ጌርና፣ ያ፣ ሶ፣ haben ን sein ን ማለት እዩ። ሽዑኡ ኣብዚ ዱፕሊኬት ጌርካ ከምዚኣ ትገብረን። ኦኬ፣ እንደገና ነዚ ፕላስ ነዚ ዱፕሊኬት፣ ዱፕሊኬት ንገብሮም ማለት እዩ። ክልተ ግዜ፣ እቲ ሓደ ናብዚ ይመጽእ፣ እቲ ሓደ ናብዚ ይመጽእ። ኣገይን እቲ ሓደ ናብዚ ይመጽእ ማለት እዩ። ኦኬ፣ ብዙሕ ኦርጋናይዝድ ኣይኮነን። ኣትሊስት ግን እንታይ እዩ ንኽትሪኦሲ ቁሩብ ይሕግዘካ እዩ ማለት እዩ። እዚኦም ናይ ኬንያ ከዓ ንዕለት 20 ፈተና ኣሎ ምሽ? ንዓኹም ከዓ ንሓገዝ እዩ። ገለ ከዓ ድሕር ኣብቲ ድሓር ናይ መወዳእታ ገለ ሃሰስ ክንብልና ብዛዕባኡ። ሓራይ ሽዑኡ ነዚኣ ዱፕሊኬት ገይረ ናብዚኣ እንድሕር ኣምፂአያ እዚኣ እሞ ከነንእሳ። ኦኬ፣ Ich, du, er, er፣ እዚኦም ብሓንሳብ እዮም። Es, wir, sie፣ ካፒታል sie፣ ihr። ከምዚ ጌርና ንመቕሎም። ከምዚ እንድሕር ጌርናዮም ሕጂ ኦልሞስት ክንደይ ኮይኖም ኣለዉ? ኦኬ፣ ቁሩብ ክስታይ ክትኮነና እያ። ሕራይ እዚ እንድሕር ደኣኒ ኣግፊሐያ ዶ እዚኣ ቁሩብ? ኦኬ፣ ሶ ጉድ። ጽቡቕ ኣላ እዚኣ፣ እዚኣ ጽቡቕ ኣላ፣ እዚኣ ጽቡቕ ኣላ። Und das sieht auch nicht schlecht aus. Und das sieht auch nicht schlecht aus. ጉድ። ፓም። ሓራይ ሕጂ ich ክንብል እንከለና ኣብ haben en ክንኣልዮ ኢና፣ ኣብ sein ከዓኒ ich bin ይበሃል። ኦኬ፣ du ክንብል ከለና ኣብ haben ja hast ንብል፣ ኣብ sein ከዓኒ bist ንብል። Er, sie, es ክንብል እንከለና ኣብ haben hat ንብል፣ ኣብ sein ከዓኒ ist ንብል። እንታይ ይገብር ኣሎ ከይትበሉ ሓንሳብ ጽንሑ። ኣብዚ ከዓኒ ኣብ haben wir ክንብል እንከለና ከም ዘሎ ኣብ sein ከዓኒ wir sind ንብል ማለት እዩ። ኦኬ፣ እዚኣ ንምስራሕ ክትጥዕመና ሲ ቁሩብ ክስታይ ክንገብራ ኢና። ኦኬ፣ ብድሕሪኡ ihr ክንብል ከለና ኣብዚ ከዓኒ ሶ ጉማማ። So, ihr habt und ihr seid. ሕራይ። Oh mein Gott. Zwei, drei, vier. Das gebe ich in blaue Farbe. Und Pronomen kriegt in rote Farbe. Alles klar. ጽቡቕ። ሕራይ። ሕጂ እዚአን ከዓ ብሓንሳብ ንኸምዚ ክንገብረን ግሩፕ። ኦኬ። ነዚኣ ከምዚኣ ጌርና ሕጂ ኣብዚኣ እንድሕር ደኣ ርኢናያ፣ ich ኢለስ bin ኢለ ካብ ምንታይ መጺኡ? ካብዚ ናይ sein ዝበሃል እዩ መጺኡ። ኦኬ፣ ኣብዚኣ እታ ሽማ ትረኣያ ማለት እዩ። ኦኬ፣ ሕራይ ከምዚኣ ትኾነልና። Ich እንድሕር ኢለ፣ ich bin ኢለ ካብ ምንታይ መጺኡ? ካብ sein መጺኡ፣ ካብዚ ማለት እዩ። ኣብዚ ኸኣ እዚኦም እንዳ sein እዮም። እዚኦም ኸኣ ናይ haben እዮም። ኣብዚ ኸኣኒ ich ኢለ habe ኢለ ኣለኹ። ካብ ምንታይ መጺኡ? ካብ haben መጺኡ ኣሎ ማለት እዩ። ኮንጁጌት ይኸውን፣ ምስ ነፍሲ ወከፍ ክንዲ ስም ይዛመድ ማለት እዩ። ሕጂ ንምንታይ ስኒ hören ክብል ከለኹ ich höre ኢለ፣ ich habe durchgehört ኢለ፣ ich bin durchgehört ዘይብል? ኣብዚኣ ሕጂ ሲምፕል ነገር እያ። ኦኬ፣ ብዙሕ ኮለል ክብል ጸኒሐ፣ ክርድኣና ስለ ዘሎ ኣገዳሲ እዩ። ብብዝሒ ሰብ ጌጋ ገብር እዩ። Ich bin ክበሃል ዝግብኦ ich habe፣ ich habe ክበሃል ዝግብኦ ich bin። ወላ ጀማሪ ኮንካ ክትጋገ ጸገም የብሉን፣ ግን እቲ ሕጊ ክትፈልጦ ኣለካ። እቲ ሕጊ ኸ እንታይ እዩ? ንኣብነት ኣብ ሓደ ዕጹው ቦታ ኮንና ንገብሮ ምንቅስቓሳት፣ ንኣብነት ከምዚ ክትኽሽን እንኮለኻ ድዩ፣ ገዛ ከተላዕል ኮለኻ ድዩ፣ ክትመሃር ክትድቅስ እንኮለኻ ድዩ፣ ክትጸብሒ ክትሰርሕ ኮለኻ ድዩ፣ ምስ ሰብ ክትዛረብ እንኮለኻ ድዩ፣ ፊልም ክትርኢ ኮለኻ ድዩ፣ ኣብ ሓደ ቦታ ተሓጺርካ ከይተንቀሳቐስካ ወይ ከዓ ምንቅስቓስ ዘየድልዮም ንጥፈታት እዮም እዚኦም። እዚኦም ብምልኦም haben ወስዱ። መብዛሕትኦም ግስታት ኣብ ቋንቋ ጀርመን ከዓ haben ወስዱ ማለት እዩ። ብዝኾነ ቋንቋ ስለምንታይ? ምንቅስቃስ ዘየድልዮም ግስታት ይበዝሑ ካብቶም ዘድልዮም። ንኣብነት እንድሕር ደኣ ማኪና ክዝውር ኮንካ፣ ፍሊገን ክትበርር እንድሕር ኮንካ ወይ ገለ መልታት ገለ ከኣ ብእግርኻ ክትጓዓዝ ተኾንካ ካብ ሓደ ቦታ ናብ ሓደ ቦታ ምንቅስቃስ ስለ ዘድልዮም እዚኦም እንታይ ይወስዱ ማለት እዩ? ዛይን ይወስዱ ማለት እዩ። ኦኬ፣ ሕጂ እንታይ ኮይና ኣላ ማለት እዩ? እቲኣ ሓሳብ፣ እንድሕር ደኣኒ ምንቅስቃስ ዘየድልዮ ኮይኑ እዚኣ ich bin ኣይትበሃልን እያ፣ ጌጋ እያ ማለት እዩ። ኦኬ፣ እንታይ ደኣኒ ich habe እያ ትበሃል። Ich bin ኣይትበሃልን እያ፣ ጌጋ እያ ብመሰረቱ። Ich habe ኢና ንጥቀም ማለት እዩ። ኦኬ፣ ንምንታይ haben ጌርናያ ኣለና? እቲኣ haben ክትከውን ዘለዋ ምኽንያት እቲኣ hören ትበሃል ዘላ ግሲ ምንቅስቃስ ስለ ዘየድልያ ማለት እዩ። ወይ ከዓ እቲኣ gehört ምስማዕ ምንቅስቃስ ስለ ዘየድልያ ወይ ከዓ ከይተንቀሳቐስና ንገብራ ንጥፈት ስለ ዝኾነት ማለት እዩ። ንምንታይ ኣብዚ ጌጋ ኮይና? Bin ናይ ምንቅስቃስ ዘለዎም ነገራት እዩ ማለት እዩ። ኦኬ፣ ተረዳዲእና? ሓራይ፣ ጽቡቕ። እንድሕር ደኣ ነዚኣ ነጺራትልኩም ኮይና ንላዕሊ ገጽና ክንከይድ ኢና። ንሱ ኸኣ ሓደ ትምህርቲ፣ ተወሳኺ ትምህርቲ ክንርኢ ኢና ማለት እዩ። ኣብ ፉቱር ኣይንስ ዶ ክንሰርሓ መጀመርያ? ደሓን እየ፣ እሳ ብዙሕ ኣገዳሲት ኣይኮነትን፣ ደሓር ክንሪኣ ኢና። ብድሕሪኡ ትምህርቲ ኣለና። እቲ ትምህርቲ እንታይ ይበሃል መስለኩም? ሞዳል ቨርብ ይበሃል። ኦኬ፣ ግሲ ኮይኖም፣ ኦኬ፣ ካብቲ ግሲ ከይወጻና እንከለና፣ ሶ፣ ዱፕሊኬት፣ ኦኬ፣ alles klar, kommen Sie her bitte። ግሲ ኮይኖም ሞዳል ቨርብ ይበሃሉ። እዚኦም ከኣ ሞዳል ኮይኖም ከም ቨርብ በይኖም ብዙሕ ኣይሰርሑን እዮም። እንታይ ደኣ ልክዕ ከም ተሓጋጋዚ ግሲ ኮይኖም እዮም ዝመጹ። ብጣዕሚ ኣገደስቲ ግስታት እዮም። እዚኦም ከኣ ክንፈልጦም ኣለና ማለት እዩ። ናይዚኦም ምፍላጥ እንታይ ኣገዳስነት ኣለዎ ከኣ ጽንሕ ኢሉ ክርዳእኩም እዩ። ሞዳል ቨርብ ኣብ ቋንቋ ጀርመን ሽዱሽተ ንጥቀም፣ መብዛሕትኦም እኮ ሸውዓተ ገለ እዮም እቶም ተኣሽሙ ዝብሉ። ኣነ ሽዱሽተ እየ ዝወስድ፣ mögen ዝበሃል ኣሎ ኣይጥቀመሉን እየ። ሞዳል ቨርብ ሽዱሽተ እዮም እቶም ንሕና ንጥቀመሎም። እዚኦም ከ በዓል መነ መን እዮም? ንጀምር። ሶሪ፣ ዱፕሊኬት ኣብዚ ነምጽኦም። ሓራይ፣ ነዚ ክነምጽኦ ኢና። ሓራይ፣ das hier auch, das hier auch, das hier auch, das hier auch. Dann schreibe ich hier möchten, ten, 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 Deutsch. Möchten. ኦኬ። Wollen፣ ብድሕሪኡ können፣ sollen und dann müssen und dann können und dann dürfen. Hallo. ሶ፣ እዚኦም እዮም እቲኦም ሽዱሽተ። ንምንታይ ደኣ ከክልተ ገይሮም ገለ ዝብል ሓሳብ እንድሕር መጺእኩም ጽቡቕ፣ እንተዘይመጺእኩም ግን ኮንሰንትሬሽን ደኺማ ኣላ ማለት እዩ። ሓራይ፣ ጽቡቕ። እዚኦም ሽዱሽተ ሞዳል ቨርብስ እንታይ እዩ ስርሖም ወይ ንምንታይ እዮም ሞዳል ኮይኖም ተባሂሉ? ከም ግሲ በይኖም ኣይቆሙን እዮም። Möchten ሕጂ ich möchte፣ ich möchte nicht፣ ይደሊ እየ ኣይደልን እየ ክትብል ትኽእል ኢኻ። እቲ ምድላይካን ዘይምድላይካ ግን ንገለ ነገር እዩ። ሕጂ ከም ግሲ በይኖም ብቑዓት ኣይኮኑን። ወይ ከኣ ich will፣ ኣነ ይደሊ እየ፣ ich will፣ ወይ ከኣ ich soll ገለ ትብል ኢኻ። ሕጂ በይኖም ከም ሰንተንስ ኣይቆርቡን እዮም። ሕጂ እንታይ ይኾኑ ኣለዉ ማለት እዩ? ሞዴል ይኾኑ ኣለዉ። ሞዴል ማለት ሓደ መርኣያ ወይ ከኣ ንኣብነት ማለት እዩ። ኦኬ፣ ሓራይ፣ ንምንታይ እዮም መርኣያ ኮይኖም ቅድሚ ምባልና ግን ትርጉሞም እንታይ እዩ? Möchten ምስ ባህጊ ወይ ከኣ ግዝያዊ ድሌት ዝተተሓሓዘ ነገር እዩ። Wollen ምስ ሓደ ድሌት ኮይኑ ምስ ረብሓ ዝተተሓሓዘ ነገር፣ ንኣብነት ጸሚእካ ማይ ክትሰቲ ደሊኻ ኣለኻ፣ ናይ ርውየት ረብሓ ኣለካ ኣብዚ ጽምኣት እዚ ማለት እዩ። Möchten እንድሕር ኮይኑ ግን ማይ ክትሰቲ ደሊኻ ኣለኻ፣ ናብ ባህጊ ገጹ ዝኸደ እዩ። ኦኬ፣ ብዙሕ ምስ ምድላይ ዘይኮነስ ምስ ባህጊ ዝተተሓሓዘ ነገር እዩ፣ ባህ ኢልካ ኣሎ ማለት እዩ። ኦኬ፣ wollen ክትብል ከለኻ ከኣ ደሊኻዮ ኣለኻ ማለት እዩ። Sollen ን müssen ን ከኣ ተመሳሳሊ እዮም። ክንገብሮም ዘለና ነገራት ኮይኖም፣ እቲ müssen ግዴታ እዩ፣ ትእዛዝ እዩ ወይ ከኣ ግዴታ እዩ። እቲ sollen ግን ክትገብሮ ዘለካ ግን ግዴታ ደይኮነ ማለት እዩ። Können ን dürfen ን ቁሩብ ፍልልይ ኣለዎም። እቲ können ብቕዓት ወይ ከኣ ክእለት ምኽኣል ማለት እዩ። Dürfen ከኣ ምፍቃድ ማለት እዩ። ንሓደ ነገር ክትገብር ዝፍቀደካን ዘይፍቀደካን ማለት እዩ። ሕራይ፣ እንታይ እዩ እቲ ርክቦም ወይ ከኣ እንታይ እዩ እቲ ፍልልዮም? ከምዚ ክንሪኦ ዝጸናሕና እዩ። መጀመርያ ግን ኣብ ሰንተንስ ክመጹ ከለዉ ኣብ ሙሉእ ሓሳብ እቲ ናቶም ፎርሙላ ንርኣዮ፣ ከምቲ ዓንተቦይ ንሪኦ ዝነበርና። ንሱ ከኣኒ ንኣብነት እንድሕር ደኣኒ እዚ ወሲድና ሰንተንስ ክንሰርሕ ከለና፣ እዚ ከኣኒ ናይ ሕቶ ሰንተንስ ክንሰርሕ ከለና እንድሕር ደኣ ክንሪኦም ኮይና፣ ኦኬ፣ ልክዕ ከም ተሓጋጋዚ ግሲ፣ ኣብ ቦታ ተሓጋጋዚ ግሲ እዮም ዝመጹ። ኦኬ፣ ኣብ ቦታ ተሓጋጋዚ ግሲ ይመጹ። ሞዳል ቨርብ፣ ፓም ፓም ፓም፣ M፣ ሞዳል ቨርብ ስም ስለ ዝኾነ ካፒታል ክጸሓፍ ኣለዎ ኢልና ነርና ዓንተቦይ። ኦኬ፣ እንደገና ኣብዚ ከኣኒ ልክዕ ከምኡ ሕቶ ክንሰርሕ ከለና ኣብቲ ቦታ ተሓጋጋዚ ግሲ ይመጹ ማለት እዩ። ኦኬ፣ ንኣብነት ሕጂ ሰንተንስ በዚኣ እንድሕር ደኣ ሰሪሕና፣ ኮፒ፣ ዱፕሊኬት፣ ሶ ኣለስ ክላር። እንድሕር ደኣኒ እዚኣ ርኢናያ ብመሽተን ሆረን እንድሕር ኮይና፣ እዚኣ ብመሽተን እንድሕር ደኣ ክስራሕ ኮይና፣ ኦኬ፣ ኢሽ ኢለ እቲኣ መሽተን ኣበይ ክትኣቱ? ኣብ ቦታ ናይ ተሓጋጋዚ ግሲ። ኦኬ፣ እቲኣ ሆረን ከኣ ሽዑ ኣይትቕየርን፣ ኢንፊኒቲቭ ፎርም ብEN ዝውድእ ግሲ ኮይኑ ኣበይ ይመጽእ? ኣብ ድሕሪት ይመጽእ። ንረዳዳእ ኣለና ኣብዚኣ? እታ ኣገባብ ብጣዕሚ ቀላል እያ። እቲ መሽተን ኣብ ቦታ ናይ ተሓጋጋዚ ግሲ ኣብ ካልኣይ ፖዚሽን ይመጽእ። ሆረን ብEN ዝውድእ ቨርብ ኢንፊኒቲቭ ፎርም ኮይኑ ንድሕሪት ይመጽእ። Ich möchte dich hören፣ ዶች ክሰምዕሲ ደስ ኢልኒ ወይ ባህ ኢልኒ ኣሎ ወይ ደልየ ኣለኹ ማለት እዩ። ኦኬ፣ ሕቶ ክትከውን ድሕር ኮይና ነዚኣ ዱፕሊኬት ገይረ ከምጽኣ እየ ናብዚ ምእንታን ኣብኡ ከላ ክትርድኣና። እዚኣ ጥራይ ተቖሪጻ ንቕድሚት ትመጽእ ማለት እዩ። Möchte ich dich hören፣ ኣነሲ ዶች ክሰምዕ ይደሊ ድየ ትኸውን ኣላ ማለት እዩ። ምልክት ሕቶ ንገብራ እዚኣ። ጀርመን ተገበርናዮ ወይ ገለ ተገበርናዮ ወይ ኣለስ ክላር። Möchte ich dich hören ሕቶ ኮይና ኣላ ማለት እዩ። ኦኬ፣ እቲ ሰንተንስ ሕጂ እንታይ እዩ? ሞዳል ቨርብ ክኣቱ እንከሎ እቲ ኣጸሓሕፋ ናቱ ከምዚ ይኸውን ኣሎ ማለት እዩ። ሕጂ እቲ ስእሊ ናይ ቋንቋ ጀርመን እንድሕር ደኣ ኣስተውዒልናሉ ከምዚ ዳማ ዓይነት እዩ። ትፈልጦም እቲኦም ቃላት፣ ሞዳል ቨርብ እንታይ እዩ፣ ሂልፍስ ቨርብ እንታይ እዩ፣ እንታይ ኢኻ ክትብል ደሊኻ ዘለኻ ሰንተንስ ሞዳል ቨርብ ክትሰርሕ ሕጂ ጥዑም እዩ። ስለምንታይ ሆረን፣ ሌርነን፣ ኣርባይተን፣ ኮኸን፣ ሽፓዚረን ጌን ነዚኦም ጥራይ ኢኻ ትሕዝቶም ቨርብ ብEN ዝውድኡ። እቲ ኮንጁጋሲዮን ወይ ከዓ ቨርብን ኮንጁጋሲዮን ቁሩብ ትርር ስለ ዝብሎ ንሓድሽ ተምሃራይ ማለት እዩ። ብድሕሪኡ እቲ ናይ ሞዳል ቨርብ ኣብ ሕቶን መልስን ተኣሽሙ ምስ ረኣናዮ፣ ኣብቲ Ich möchten፣ Ich möchten ገይረ ዘለኹ ኮንጁጌት ክኸውን እዩ። Ich ክንብል ከለና ኩሉ ግዜ ዝኾነ ቨርብ N ነጉድለሉ ማለት እዩ። እቲ ሆረን ብድሕሪት ዘሎ እቲ ካልኣይ ቨርብ ግን ወላ ኣብቶም ናይ ተኣሽሙ ድሕሪ ኣስተውዒልና ኣይቅየርን እዩ፣ ከም ዘለዎ ይጸሓፍ ማለት እዩ። ኣብ በዓል Ich habe dich gehört ክንብል እንከለና እቲ haben habe ተጻሒፉ ኣብ ሆረን ግን gehört ከም ዘለዎ እዩ ተጻሓፉ፣ ኣይቅየርን እዩ ማለት እዩ። ሕጂ ጽሟቕ ሓሳብ ናይ ቨርብ እንታይ እዩ? ብጣዕሚ ኣገዳሲ ትምህርቲ እዩ። ስለምንታይ ኣገዳሲ ዝኸውን ዘሎ እንድሕር ርኢኹሞ፣ እቲ ዝዓሞቐ ትምህርቲ ኣብ ቋንቋ ጀርመን ንሱ እዩ፣ ቨርብ ምስ በልና። ኦኬ፣ በዓል ሆረን ንገብሮም ነገራት ሌርነን ኮኸን ገለ መልታት እዩ። ሰለስተ ወቕትታት ኣምጺና፣ ሕሉፍ፣ ህሉው፣ መጻኢ። ብድሕሪኡ እቲ ሰንተንስ ክስራሕ እንከሎ ኣቀማምጣ ናይ ቃላት ኣሪምካ ጸሓፍ ከመይ ከም ዝኾነ ኣብ ሕቶን ኣብ መልስን ኣብ ዘረባን ርኢናዮ፣ ኣብ ናይ ህሉው። ብድሕሪኡ ኣብ ናይ ሕሉፍ ርኢናዮ፣ ሂልፍስ ቨርብ ኣብ ካልኣይ ፖዚሽን ከም ዝመጽእ፣ ኣብ ሕቶ ከኣ ብቕድሚት ከም ዝመጽእ፣ እቲ ቨርብ ንድሕሪት ከም ዝኸይድ። ብድሕሪኡ ሃበንን ዛይንን መዓስ ከም ዝጥቀመሎም ርኢና። ሞዳል ቨርብ እንታይ ምዃኖም ርኢናዮም፣ ትርጉም ናቶም ርኢናዮም። እንደገና ከኣ ሰንተንስ ክሰርሕ ከለና ኣቀማምጥኦም ከመይ ከም ዝኾነ፣ ምስ ቨርብ ከ ከመይ ተዛማድነት ከም ዘለዎም ብመሽተን ኣብነት ጌርና ርኢናዮም ማለት እዩ። እቲ ትምህርቲ ናይ ቨርብ ክሳብ ሕጂ ነዚ ይመስል ማለት እዩ። ብድሕሪኡ ኣጀክቲቭ ዝበሃል ኣሎ፣ ገላጺ ስም ገለ መልታት። እዚ ታእሽሙ ቀሊል ነገር እዩ። ዴክሊናሲዮን ኣለዎ ናቱ እውን፣ ቀስ ኢልና ክንርእዮ ንኽእል ኢና። ብዙሕ ጸገም ዘለዎ ነገር ኣይኮነን። እቲ ትምህርቲ ክሳብ ሕጂ ግን ነቲ ቋንቋ ጀርመን ክምሃር ዝደሊ ክሳብ A1 ፈተና እዚኦም ነገራት እዚኣቶም ጽቡቕ ገይሩ እንድሕር ተረዲእዎም፣ ፕራክቲስ እንድሕር ገይርዎም፣ ሰንተንስ ክሰርሕ ይኽእል እዩ። ገለ መልታት እንደገና ብዙሕ ከኣኒ ክስታይ ክገብር ይኽእል እዩ። ብዙሕ ዝተረፈ ትምህርቲ ኣለዎ። እቲ ናይ ኣርቲክል ዴክሊናሲዮን፣ ናይ ፕሮኖምን ዴክሊናሲዮን፣ ኣኩሳቲቭ፣ ዳቲቭ ገለምታት ገለ ብብዝሒ ዝተዛሪብና ስለ ዝኾንና ምድግጋም ኣየድልይን እዩ። ሓፈሻዊ ግን እታ ቋንቋ ጀርመን ክመሃር ዝደሊ ሰብ ኣተሓሕዛኣ ነዚኣ ንሪኣ ዘለና ትመስል። መጀመርያ ስም ክንፈልጥ ኣለና፣ ኣርቲክል ንፈልጦም፣ ፕሮኖመን ንፈልጦም፣ ሽዑ ብዛዕባ ግሲ ህሉው ከመይ ጌርካ ትሰርሕ፣ ሕሉፍ ከመይ ጌርካ ትሰርሕ፣ መጻኢ ከመይ ጌርካ ትሰርሕ፣ ብቬርደን እሽ ቬርደ ዶሽ ሌርነን ተሓጋጋዚ ግሲ ኮይኑ ይመጽእ ማለት እዩ። ሽዑ ናይ ሕሉፍ ኣሰራርሓ እቲ ታእሽሙ እቲ ፎርሙላ ኣሪምካ ጸሓፍ ከምዚ ይኸውን። ዋላ እቲ ቨርብ ንቕድሚት እንድሕር ኣስግር ኣቢልካዮ ንእሽተይ ምግምጣል እንድሕር ጌርካሉ ትርጉሙ እዩ ድቕየር እቲ ሰንተንስ። ሕጂ ከምኡ ከይከውን በቦትኦም ከነቐምጦም ከም ዘለና ማለት እዩ። ብድሕሪኡ እቲ ኣጸሓሕፋ ናይ ቃላት ከኣ ርኢና፣ ናይ ሃበንን ዛይንን ከኣ ርኢና፣ መዓስ ነየን ከም ንወስድ፣ ሃበን ኣብ ተሓጺሮም ዝግበሩ ነገራት፣ ዛይን ኣብ ምንቅስቓስ ዘድልዮም ነገራት፣ እሱ ከኣ እቲ ቨርብ ይውስኖ ኢልና ማለት እዩ። ሞዳል ቨርብ ከኣኒ ብብዝሒ ሰብ ኣፉ ዝኸፍት ብሞዳል ቨርብ ገይሩ እዩ። ብብዝሒ እቲ ሞዳል ቨርብ ክንሽምድዶን ኣብነት ክንሰርሓሉን ኣለና ማለት እዩ። ብድሕሪኡ ከም መቐጸልታ ናይዚ ናይ ሎማዓንቲ መደብ ሒዘልኩም ዘለኹ ሓንቲ ነገር ክገብር እየ። ንሳ ኸኣ እንታይ እያ? ነዚኣ እሞ ናብዚ ከምጽኣ። ተርሚን። ተርሚን እንታይ እዩ? ቆጸራ። በቃ ኣብ ካምፓላ ኣብ ኬንያ ሰብ ተሸጊሩ ኣሎ ቆጸራ ንምሓዝ። እንታይ እዩ እቲ ሽግር ኣይፈለጥኩን። ሓፈሻዊ ግን እቲ ኣተሓሕዛ ቆጸራ ከመይ ከም ዝኾነ ከርእየኩም ደልየ። ብፍላይ እቲኦም ናይ ካምፓላ ማለት እዩ ተሸጊርኩም ዘለኹም ክትርእይዎ ኣለኩም፣ እቲ ኣገባብ ክትፈልጥዎ ኣለኩም ከመይ ጌርካ ቆጸራ ከም ዝተሓዝ። ሲምፕል ነገር እዩ። ኦኬ፣ ሕራይ። መጀመርያ ቆጸራ ክንሕዝ እንድሕር ኮይና፣ እቲ ንዓና ዘድልየና ወረቓቕቲ ቆጸራ ንኽንሕዝ ክንፈልጥ ኣለና። ቀዳመይቲ ኣገዳሲት ነገር ኣብ ቡንደስኣምት ፉር ሚግራሲዮን ኡንድ ፍሉሽትሊንገ ባንፍ በሻይድ ናይ ተርሚን ናይ ኮንግራ ናይ ስደተኛ ዕቑባ ምስ ሓተትካ፣ ኮንግራ ክትበሃል እንከለኻ ዝወሃበካ ወረቐት ኣሎ። ኦኬ፣ ንሱ እዩ እቲ ኢንትሻይደንድ ማለት እዩ። እዚ ናይ ባንፍ በሻይድ ወረቐት ኣብቲ ኮንግራ ዝተባሃልካሉ ግዜ ይወሃበካ። እንታይ ዝብል ጽሑፍ ኣሎ፣ ገምታት ገለ ከም ስእሊ ከርእየኩም ይኽእል እዩ። ሓፈሻዊ ግን ባንፍ በሻይድ ዘይፈልጦ ሰብ የለን። ንሳ ከዓኒ ክልተ ኣገዳስቲ ጽሑፋት ኣለዋ። እንታይ እንታይ ዝብላ ጽሑፋት ኣለዋ? ኣይነ ሰኮንዳ። መጀመርያ እታ ወረቐት ካበይ ትመጽእ ኢልናያ? ካብ ባንፍ። ኦኬ፣ ካብ ባንፍ እያ ትመጽእ፣ ካብ ቡንደስኣምት ፉር ሚግራሲዮን ኡንድ ፍሉሽትሊንገ። ብድሕሪኡ ኣብ ታሕቲ ኣብ ማእከል ከምዚ፣ ሶሪ፣ በሻይድ፣ ቮ ኢስት ማይነ ኢ፣ በሻይድ ዝብል ጽሑፍ ኣለዋ። ሽዑኡ ኣክተንሳይሽን ገለ መልታት ገለ ኣለዋ። ኦኬ። ብድሕሪኡ ኣብ ታሕቲ እቲ ጽሕፈት ክጅምር እንከሎ ፍሉሽትሊንግስ ኣይገንሻፍት። ኦኬ፣ ፍሉሽትሊንግስ ኣይገንሻፍት። ብድሕሪኣ ኸኣ እንታይ ኣላ? ኣዚል ኣንትራክ። ያ፣ እዚአን ክልተ ኣለዋ ማለት እዩ። እዛ ኸኣ ድሕሪት ክንስበሕላ ኢና። ሽዑ ኣብዚ ከምዚኣ ይገብሩላ፣ ክልተ ነጥቢ፣ ክልተ ነጥቢ ይገብሩላ። ነዚአን እንታይ ይገብሩለን መስለኩም ሽዑ ንሶም? ኦኬ፣ ኣብቲ ኢንትሻይዱንግ ክገብሩ ከለዉ፣ እቲ ናትኩም ወረቐት ዝርኢ ዝነበረ ሰብ ንሓዲኤን ይቕበለን፣ ንሓዲኤን ይነጽገን፣ ወይ ንኽልቲኤን ይቕበለን፣ ወይ ንኽልቲኤን ይነጽገን። ኤርትራውያን መብዛሕትኹም ክልቲኤን ትወስድወን ኢኹም፣ ንገሊኹም ግን ይነጽግወን እዮም። ወይ ኣንኤርካንት፣ እዚኣ ኣዕብይ ከብላ ምእንታ ንጽርቲ ክትከውን። ኦኬ። ወይ ከዓኒ ኣብግሌንት። ኦኬ። ክልቲኤን፣ ካብ ክልቲኤን ሓዲኤን እየን ዝወስዳ። ሶ፣ ባም ኣብዚ ማኸንቨ Rot und das hier auch machen wir rot. Ja. ሕራይ፣ ጽቡቕ። Flüchtlingseigenschaft ወይ ከዓ Asylantrag እንድሕር ደኣ እንተ ናትካ Asylantrag ወይ Flüchtlingseigenschaft እንድሕር ደኣኒ abgelehnt ኮይኑ፣ እንድሕር ደኣ ደይተቐቢሎሞ እንታይ ክትገብር ኣለካ? እንድሕር ተቐቢሎሞ እንታይ ክትገብር? ክልቲኤን anerkannt anerkannt እንድሕር ኮይነን ኣብዛ ሕጂ ኣብ ታሕቲ ኣብ ሊንክ ዝገድፈልኩም anerkannt ኢለ ሊንክ ክገድፈልኩም እየ። Abgelehnt ኢለ ከዓ ሊንክ ክገድፈልኩም እየ። ሕጂ ኣብቲ ናይ Terminvergabesystem ናይ Bundesamt für Migration und Flüchtlinge ቅድሚ ሕጂ ውርድዮ ነይረ። ኣብቲ ናተይ ካልእ ቪድዮ ኣይቶም ክትረእዩ ትኽእሉ ኢኹም። ሓፈሻዊ ግን እንታይ እዩ? Anerkannt እንድሕር ደኣ ኮይነን ኣብቲ anerkannt ሊንክ ኣቲኹም እተን ዝምላእ ፎርም ኣለዋ፣ ንዐን ትመልእወን። ካፕቻ ክትመፀኩም እያ መጀመርያ። እቲ ስእሊ ቁፅሪ ገለ የምፀልካ፣ ንዑ ርኢኻ ተእትዎ። ሽዑ መዓስ መዓስ እዮም ዝሕዙ ግን ክንርኢ ኢና ማለት እዩ። ንዑ መሰእተኻያ ፎርም ምላእ ክትብለካ እያ፣ ናይታ በዓልቲ ቤትካ ናይ ሰበይትኻ ፎርም ኢኻ ትመልእ። ኦኬ፣ እንድሕር ደኣ abgelehnt ኮይኑ ግን እስኻ ቆፀራ ክትሕዝ ኣይትኽእልን ኢኻ። እንታይ ኢኻ ትገብር? ወረቓቕትኻ ኣብ ኦንላይን ኣብቲ መስርዕ ተእትዎ። ሽዑ ንሶም መዓልቱ ምስ ኣኸለ ገንፂሎም ገናፂሎም ብዕለት ክንዚ ከምዚ ኢልካ ቆፀራ ሓቲትካ ነርካ እሞ ትደልዮ ዲኻ ብሉኻ። እወ ትብሎም፣ ብኢሜይል ጌርካ ማለት እዩ፣ ይፅሕፉልካ ትምልሰሎም። ሽዑኡ ንሶም ኣብቲ ንዓኻ ዝኸውን ግዜ ዝረኸቡልካ ንዕለት ክንዲ ሰዓት ክንዲ ዝምፀእ እብሉኻ። ኦኬ፣ ካልእ ወላ ሓንቲ ስራሕ የብላን። ቆፀራ ሓዙልና፣ ከምዚ ኮይኑ፣ ከምዚ ኮይኑ ኣይተካብዶ፣ ሲምፕል ነገር እያ። ኦኬ፣ እታ መዓልታ ዝኣኸለታ መዓልቲ ፀዊዖም ባዕሎም ተኣሽሙ ገብሩ። ሕጂ እቲ ሓደ ቀልጢፉ ከእትወካ ዝኽእል የለ፣ እቲ ሓደ ኣደንጊ ከእትወካ ዝኽእል ሰብ የለን። ግን ካብኡ ናብኡ ሕጂ እቲኦም anerkannt ዝኾንኩም ቆፀራ ናትኩም ብቐሊሉ ስለ ደይርከብ እንታይ ፍልልይ ኣለዎ? ንሕና ክንሕዝ እንከለና ሶፍትዌር ንጥቀም ኢና፣ መቀላጠፊ ማለት እዩ። እቲ ቆፀራ ምእንታን ቀልጢፍና ክንኣቱ ናብቲ ሲስተም። ስለምንታይ እንድሕር ደኣ ቁሩብ ደንጒኻያ ኣብ መፅሓፍ ገለ መልታት ገለ ተውፀካ እያ ማለት እዩ። ወይ ከዓ እንተታሒዙ ፀንሐካ ኣብ ስታት ሜላ ንጥቀም ኢና፣ ገለ ቁሩብ ፍልልይ ኣለዎ። ግን እንድሕር ደኣ ምሸት ምሸት ትከታተል ኾንካ፣ ሎሚ ተውፅኣትካ፣ ፅባሕ ተውፅኣትካ፣ ኣብ ሳልሳይ መዓልቲ ክትዕወተላ ኢኻ። ቀዳመይቲ። ካልኣይቲ፣ ኩሉ ግዜ ቆፀራ መዓስ ይኽፈት? ፍርቂ ለይቲ ሰዓት 8 ብናይ ጀርመን ኣቆፃፅራ፣ ሰዓት 6 ብናይ ምሸት ማለት እዩ። 18 Uhr። ናይ ምሸት ሰዓት 6 ኣብ ናይ ጀርመን ኣቆፃፅራ። ናይ ሰዓት 6 ናይ ምሸትን ናይ ሰዓት 8 ናይ ንግሆን እዚ እንድሕር ደኣ Terminvergabe ክህቡ እንድሕር ኮይኖም ባዕሎም እዮም። እንድሕር ደኣ ሓደ ሰብ ቆፀራ ሒዙ ጸኒሑ እንድሕር ደኣ ንጽባሒቱ ካንስል እንድሕር ገይርዎ ግን ፍርቂ ለይቲ እዮም ዝኸፍትዎ እቲ ናቱ። እቲ ማለት ካንስል ዝኾነ፣ ሎሚ ካንስል ዝኾነ፣ ሎሚ ምሸት ፍርቂ ለይቲ ንጽባሕ ዘውግሕ ለይቲ ሽዑ ይኸፍትዎ፣ ሽዑ ኣይሰኣንን እዩ። ቀዳመይቲ። ካልኣይቲ ኸኒ ወርሓዊ ተርሚን ናይ ወርሒ፣ ወርሒ፣ ወርሒ ዝኽፈተሉ ዕለት 6 ንዕለት 7 ዘውግሕ፣ ሓንሳብ ከዓ ዕለት 5 ንዕለት 6 ዘውግሕ። ኣብዘን ክልተ መዓልቲ ልክዕ ፍርቂ ለይቲ ክትኮን ኮላ ትከታተለን። እቲአን ሊንክ ኣብ ታሕቲ ክገድፈን እየ ዳሕራይ ማለት እዩ። ሕጂ ተረሲዐን ወላ ጽባሕ ቸክ ግበርወን። እቲኦም anerkannt ዘይብልኩም ወይ ከዓ anerkannt ዘይብልኩም abgelehnt ዝኾንኩም ግን ሪጋ ጥራይ ኢኻ ትጽበ። ሪጋ ትጽበ፣ ንገለ ካብ 2 ወርሒ፣ ንገለ ካብ 3 ወርሒ፣ ንገለ ካብ ወርሒ፣ ንገለ ካብ 2 ሰሙን፣ ንገለ ካብ 6 ወርሒ፣ ንገለ ካብ 8 ወርሒ፣ ከከም ኩነታቱ ማለት እዩ። መብዛሕትኹም እዚኦም መለለይ ናትኩም፣ መብዛሕትኹም ኩላትኩም ዘይኮን፣ መብዛሕትኹም እቲኣ grau Reisepass ኣላትኩም። Grau Reisepass subsidiärberechtigt እዩ። ኣውቶማቲክ ሊስታ ይገብር፣ ኣብኡ ትርእዩ መዓልቱ ምስ ኣኸለ ይጽዋዕ ማለት እዩ። ሕራይ። እሺ፣ ድሕሪ ደኣ ነዚአን ጌርና ኣብቲ ናይ ቆጸራ ምኻድ ዘድሊ ወረቓቕቲ ገለ ዝብል ኣሎ። ንሳ ኸኣ እታ ሊንክ ኣብ ታሕቲ ክሰደልኩም እየ። ብምሉእ እንተ ወረቓቕቲ ብኣ ምስ ከፈትኩማ PDF ዳታ ቀስ ኢላ እያ ትጸዓን፣ ክትመጽእ ኣብኣ ቸክሊስት ኣላትኩም ትርእይዋ ማለት እዩ። ሳልሰይቲ፣ ናይ ገንዘብ ከፊልካ ዝግበር ቆጸራ ኣሎ፣ ዘየለ ኣይኮነን። ግን እቶም ሰባት እሙናት ክኾኑ ኣለዎም። ፓስፖርትኻን ገለ መሊኻን ገለን ሂብካዮም፣ ብቐዳማይ ሓንቲ ሰብ ኣብ ሲስተም ምእታው ኣብይዎ ሰብኣያ ከምዚ ከምዚ ጋጢሙ ኢሉ ኣብቲ ናይ ቦትሻፍ ሲስተም ኣቲና እንተረኣናዮ እንታይ ኮይኑ ጸኒሑ፣ ካልእ ሰብ ሪጋ ሒዝላ ጸኒሑ ኣብ ሲስተም የእትይዋ። ዋ፣ እዛ ሰብ ሰዓት ያላ ኣነ የእተኽዋ፣ እንድሓር ንዓኣ እንተ ሓተትናያ፣ እወ ከምዚ ኢለ ንሓደ ሰብ ሓዘለይ ኢለየ ነይረ። ወረቐቱ ሂብኪ ዶ ፋክቱር ገንዘብ ምስ ከፈልኪ ወይ ዝኾነ ነገር ብዛዕባኡ እንታይ ኣለኪ? ኣነስ ብሰበ ሰብ ረኺበዮ። እሞ ኣብ ሲስተም ኣቲኺ ኣለኺ፣ ክትወፂ ድሕሪ ኮይንኪ ብድሕሪ ሕጂ 3 ወርሒ ክጽበ ኢኺ ካብ ሲስተም ክሳብ ዘውፅኡኺ። ሕጂ ሽዑን ሽዑን ክትወፂ ኣይትኽእልን ኢኺ። እሞ ከምዚ ከምዚ። እቲ ሰብ ነታ ስራሕ ዝሰርሓ stornieren ክገብራ ክእል እዩ። ድሕሪ ደኣኒ ኣይከፍልን ኢላ ግን 3 ወርሒ ክጽበ እያ ማለት እዩ። ብመልክዕ ኢሜይል Antrag ጌርና ኣላ። ትጽበላ ግዜኣ ማለት እዩ። ሕጂ እንታይ ማለት እዩ? ክትሰርሕ እንከለኻ ወይ ፍሉጥ ቤት ጽሕፈት ዘለዎ ሰብ ክኸውን ኣለዎ። እንተዘይኮይኑ ግን እሱ ኢልካ ብሽም ይሰርሕ ኢሎሞ ወይ ገለ መልታት ገለ ተኣሽሙ ጌርካ ብቐሊሉ ክትረኽቦ ዘይትኽእል ሰብ እንድሕር ኮይኑ ከተረኻኽበሉ ስለ ዘይትኽእል ዘይተኣደነ ገንዘብን ግዜን ትኸስር ማለት እዩ። ሕራይ። ናይ ቆጸራ ዝምልከት እዚኣ እያ ነይራ። እቶም ናይ ኬንያ ከዓኒ እታ ሓደሽቲ ፓስፖርት ናይ ኤርትራ ዘለኩም ወይ ትራቨል ዶኩመንት እንታይ ይብሉ ኣለዉ? ዓመት ተጸበዩ ገለ ይብሉ ኣለዉ። ኦንላይን ኢኻ እቲ ታሽሙ ትሕዞ፣ ድሕር ደሊኹም ኮንታክት ክትገብሩ ትኽእሉ ኢኹም፣ ግን ዓመት ተጸበዩ ይብሉ ኣለዉ። ካብኡ ናብኡ ሕጂ ኣብዚ ካምፓላ ብጻዕርኻ ኣይሰኣንን እዩ። ኦኬ፣ ኣብ ርእሲኡ ናይ ወርሒ 10 ዕለት 20 ዘሎ ፈተና ሕጂ ኣይትጥዕመናን እያ እምበር ንእሽለይ ሬቪዥን ገብር ሓሲብና ነርና። ኣብታ ናይ ሳብስክሪፕሽን ዝኣተኹም ክልተ መዓልቲ ሬቪዥን ክንገብር ኢና፣ ኣብኡ ክትከታተሉ ትኽእሉ ኢኹም ማለት እዩ። ሓራይ ብድሕሪኡ እታ ናይ ታሽሙ ዘይገለጽክዋ ዘለኹ ናይ ሰርቲፊኬት፣ ኣብ ናይ ኡጋንዳ ሰርቲፊኬት ዝሽየጥ ዘሎ ብገንዘብ ቅድሚ ሕጂ ብዙሕ ሰብ ብኡ ይኸይድ ነይሩ ገለ መልታት። ሕጂ እቲ ሲስተም መንግስቲ ፈሊጥዎ እዩ። ክጥንቀቑሉ ዘለኩም ነገር ሱቕ ኢሎም እዮም ዝቕበሉ ዘለዉ። እቲ ወረቐት ከዓ ከምቲ ቅድሚ ሕጂ ካብቲ ውሽጢ ኣይኮነን ዝወፅእ ዘሎ፣ ካልእ መቆጻጸሪ ስለ ዝገበሩ ንዕኡ ብደገ ደገ እዩ ዝሽየጥ ዘሎ። ኣብ ሪስክ ኣይትእተው፣ ተገሪህኩም ኣይትግዝእዎ ማለት እዩ። እቲ ዋጋ ኩሉ ሓደ እዩ፣ ዋላ እቲ ወረቐት ተመሳሳሊ እዩ ገለ። ኣብ ሲስተም ግን ኣይኣትውን እዩ ዘሎ እዚ ሕጂ ዝሽየጥ ዘሎ ሰርቲፊኬት ማለት እዩ። ኣለስክላ ሓራይ ካልእ እንታይ ኣለና? ኣብዚ ናይ ቆጸራ ደመልከት ዘይገለጽናዮ፣ እቲኦም ናይ ጀርመን ፓስፖርት ዝሓዝኩም እቲ ናትኩም ናይ ተርሚን ፈርጋበ ዶቸ ፓስ ወይ ከዓኒ ኣይንግቡርገርተ ፋሚሊየን ናክትሱክ ኣይንግቡርገርተ ዝብል በይኑ ሊንክ ክገብረልኩም እየ። ሰለስተ ክኾነ እየን ማለት እዩ። ኣንኤርካንት ዝኾኑ ኣብ ግሌን ዝኾኑ ናይ ዶቸ ፓስ ዝሓዙ ማለት እዩ። እዚአን ሰለስተ ኮይነን ኣለዋ። ናትኩም ከዓ ንባዕልኩም ቀሲልኩም ክትርእይዎ ትኽእሉ ኢኹም። ብተወሳኺ ክሳብ ሕጂ ሒዝናዮ ዝነበርና ናይ ምትርጓምን ናይ ኢንተርቪውን ቆጸራ ናይ ስዊዘርላንድ ኣብ መስርሕ እዩ ዘሎ። ቁሩብ ኣብ ኬንያ እቲኣ ሓዳሽ መጽያ ዘላ ብሱዳን ዝነበረት ቦሸፍትለሪን እቲኣ ቆንስል ሓደ ሓደ ሓድሽ ሲስተም ተተኣታቱ ስለ ዘላ ካብ ዕለት 15 ወርሒ 10 ኩሉ ነገር ስታንዳርድ፣ ካብ ወርሒ 9 ኩሉ ነገር ስታንዳርድ ገይሮም እዮም። ግን ነቶም ኣብ ቀረባ ዘይጸንሕኩም ወይ ዘይፈለጥኩም ቁሩብ ዓቕሊ ከድልየና እዩ ማለት እዩ። እቲ ቆጸራ ክትሕዝ እንከለኻ ግን ሓንሳብ መሰእተኻዮ ካልኣይ ግዜ ከተውፅኦ ስለ ዘይትኽእል፣ ወረቓቕትኹም ሒዝኩም ኣዳሊኹም ቆጸራ ተሒዝኩም ዝበለጸ ማለት እዩ። እቲኦም ብትራቨል ዶኩመንት ትሰርሑ ዘለኹም። ብዝኾነ ጽኒልኩም ዝተኸታተልኩምኒ የቐንየለይ። ተወሳኺ ካልእ ሓበሬታታት እንድሕር ሃልዩ ክልተ ከምዚኣ ቆጸራ ኣለዋና ናይ ላይቭ ማለት እዩ። ክንቅጽለን ኢና እዘን ትምህርቲ። ሰላም ምሸት፣ ሰናይ ናይ ምዝንጋዕ ግዜ፣ ናይ ትምህርቲ ግዜ። ካልእ መደባት ሒዝና ክንመጸኩም ኢና። ምክትታል ኣይትሕመቑ፣ ሕቶ ከዓኒ ክትገድፉ ትኽእሉ ኢኹም ማለት እዩ። እዚ ናይ ላይቭ ቻት ዓጽዮ ጸኒሐ። ምናልባት ግን ከም ኮመንት ድሓር ክትገድፉለይ ትኽእሉ ኢኹም። ሰላም ምሸት፣ ደሓን ኩኑ፣ ቻው።